ክርስቶስ ጎይታ እዩ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ሃሌሉያ። ሎሚ ድማ እግዚኣብሔር ረዲእና ኣብ ቤቱ ተረኺብና ኣለና። ሃሌሉያ። ስለዚ ፕሮግራምና ብኣብ ብወልድ ብመንፈስ ቅዱስ ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። እስከ ንጸሊ፣ ኣብ ቅድሚ እግዚኣብሔር ንቕረብ። ሃሌሉያ፣ ሃሌሉያ። እስከ ፍቓድ ኣምላኽ እናሓሰብና፣ ሃሌሉያ፣ ኣብ ህይወትና ፍቓድ ኣምላኽ ክፍጸም፣ ሃሌሉያ፣ እስከ ንለምኖ፣ ፍቓዱ ጥራሕ ክኾነልና። ሃሌሉያ። ኣብዚ ምድሪ ኣብ ዘለናሉ ግዜ፣ ሃሌሉያ፣ ፍቓዱ ፈጺምና ክንሓልፍ፣ ብፍቓዱ ክንመላለስ፣ ሃሌሉያ፣ ብቓሉ ክንመላለስ፣ ሃሌሉያ፣ ጎይታ ክረድኣና፣ ሃሌሉያ፣ ምክንዋን ክኾነልና፣ ሃሌሉያ፣ ፍቓዱ ክንመርጽ፣ ሃሌሉያ፣ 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 ካብ ፍቓዱ ከይንወጽእ፣ ሃሌሉያ፣ እግዚኣብሔር ሓለዋ ከብዝሓልና ክንጽሊ ኢና። ምሕረትካ ኮይኑልና ጎይታ፣ ካብ ጸጋኻ ኮይኑልና እግዚኣብሔር፣ ብኣኻ ረኺብናዮ። ሃሌሉያ። እሰይ ተመስገን። ሃሌሉያ። ቅድሜኻ ኮይንና ክንልምነካ እግዚኣብሔር፣ ድሌትና ዘበለ፣ ሃሌሉያ፣ ብጸሎትን ልማኖን ኣብ ቅድሜኻ ክንቀርብ ጎይታ፣ ሃሌሉያ፣ ክንልምነካ እግዚኣብሔር፣ ሃሌሉያ፣ ደግፈና ክንብለካ፣ ሓግዘና ክንብለካ እግዚኣብሔር፣ ሃሌሉያ፣ ብባዕልና ኣይንወጾን ኢና ክንብለካ እግዚኣብሔር፣ ንስኻ ትፈልጥ ክንብል እግዚኣብሔር፣ ንስኻ ኩሉ ትኽእል ክንብል እግዚኣብሔር፣ ሃሌሉያ። ሃሌሉያ፣ ሃሌሉያ። ንኸናፍርና ስለ ዝረዳእኻየን ተመስገን ጎይታ። ተመስገን፣ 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 ተመስገን የሱስ። ሃሌሉያ፣ ሃሌሉያ፣ ሃሌሉያ። ፍቓድካ ሕሸና ንብል ኣለና ጎይታ። ፍቓድካ ጥዑም እዩ ጎይታ። ሃሌሉያ። ብፍቓድካ ምምልላስ ሰናይ እዩ እግዚኣብሔር። ሃሌሉያ። ሰላም ኣለዎ ፍቓድካ ጎይታ። ሓጎስ ኣለዎ ፍቓድካ ጎይታ። ሓጎስ ኣለዎ ጎይታ። ምክንዋን ኣለዎ ጎይታ። ሃሌሉያ። ፍቓድካ ሰናይ እዩ እግዚኣብሔር። ሃሌሉያ። ፍቓድካ ይሕሸና ንብል ኣለና ጎይታ። ሃሌሉያ። እሰይ ተመስገን። እሰይ ተባረኽ። እሰይ ልዕል በል። ክበር ንገስ ንብለካ ኣለና ጎይታ። ሃሌሉያ። በዚ ምሸት ሲ ንስኻ ንገስ ጎይታ። በዚ ምሸት ሲ ንስኻ ክበር ጎይታ ኣብ ህይወትና። ሃሌሉያ። ንስኻ ከቢርካ ተረአ እግዚኣብሔር። ንስኻ ነጊስካ ተረአ እግዚኣብሔር። ሃሌሉያ። ኣብ ኩሉ ዕለታዊ ምንቅስቓሳትና እግዚኣብሔር፣ ኣብ ኩሉ ዕለታዊ መነባብሮና እግዚኣብሔር ንስኻ ክበር። ሃሌሉያ። ኣምላኾም ክትበሃል ኣይትሕፈር ጎይታ። ሃሌሉያ። እሰይ ጎይታ ተመስገን፣ ተመስገን፣ ተመስገን። ሎሚ እውን ነመስግነካ ጎይታ። ትሕት ንብል ንግዛኣካ ጎይታ። ሃሌሉያ። እግዚኣብሔር ትሕትና ኣብ ቅድሜኻ ክንመላለስ ክትረድኣና ንጽሊ ኣለና ጎይታ። ትሕት ክንብለልካ እግዚኣብሔር፣ ንስኻ ክትርአ፣ ንሕና ትሕት ክንብል፣ ንስኻ ግን ክትዓቢ ይግባኣካ እዩ ጎይታ። ንሕና ክንንእስ፣ ንስኻ ግን ክትዓቢ ጎይታ ይግባኣካ እዩ። እዚ ኩሉ ሰናይ ነገርሲ ካባኻ እዩ ኮይኑልና። ንእመን ኣለና ጎይታ። ሓንቲ እኳ ካብ ፍቓድካ ወጻኢ ዝኾነት የብልናን ጎይታ። ብሓይልና ዝገበርናያ ዋላ ሓደ የለን። ብኽእለትና ዝገበርናያ ዋላ ሓደ የለን። ብጥበብና ዝገበርናዮ ዋላ ሓደ የለን እግዚኣብሔር። ኩሉ ግን ኣብ ትሕቴኻ እዩ ጎይታ። ኩሉ ግን ኣብ ሙሉእ ምቁጽጻር ናትካ እዩ ጎይታ። ኣብ ትሕቲ ሙሉእ ቁጽጽር ናትካ እዩ። እቲ ሰናይ ዘበለ ኩሉ እግዚኣብሔር ካባኻ እዩ እሞ ተመስገን፣ ተመስገን ንብለካ ኣለና። ሕጂ እውን ፍቓድካ ንመረጽ ጎይታ። ሃሌሉያ። ሕጂ እውን ንፍቓድካ ንጸምኦ ጎይታ። ቅድሜኻ ትምዓት ዝህበናስ ብፍቓድካ ብምምልላስና እዩ እግዚኣብሔር። ኣብ ቅድሜኻ ክብረት ዘለናስ ብፍቓድካ ብምምልላስና እዩ እሞ እግዚኣብሔር። ፍቓድካ ክንገብር ርድኣና ጎይታ። ፍቓድ እዛ ዓለም ዘይኮነስ ፍቓድካ ክንገብር ጎይታ። ፍቓድ ከይብሉኒ ደይኮነስ ፍቓድካ ክንገብር ጎይታ ደግፈና። ነዛ ዓለም መሃራ ጎይታ፣ ብቓልካ መሃራ ጎይታ፣ ብምሕረትካ ስሓባ ናባኻ ጎይታ። እቲ ዘደንቕ ምሕረትካ እግዚኣብሔር፣ እቲ ዘደንቕ ሳህልኻ ሕጂ እውን ይገለጽ ጎይታ። ሕጂ እውን ይገለጽ ጎይታ። ሕጂ እውን እግዚኣብሔር፣ ሃሌሉያ፣ ብተኣምራት ይገለጽ ጎይታ። ብሓይሊ ይገለጽ ሕጂ እውን እግዚኣብሔር። ስምካ ይግነን ኣብዛ ዓለም ጎይታ። ስምካ ይኽበር ጎይታ፣ ሕጂ እውን ጎይታ። ተገለጸሎም ጎይታ። እቶም ዘይፈለጡኻ ይፍለጡኻ ጎይታ። እቶም ንዓኻ ዘይፈለጡኻ ይፍለጡኻ ሕጂ ጎይታ። ንቓልካ ይመርምርዎ ጎይታ። ቃልካ ስሌኻ ምዃኑ ይፍለጡ ጎይታ። ዓለም ትፍለጠካ ጎይታ። ዓለም ተኽብረካ ጎይታ። ዓለም ትንበርከኸልካ ጎይታ። ዓለም ትገዝኣልካ ጎይታ። ብፍታዋ ናባኻ ትምጻእ ጎይታ። ፈትያ ናባኻ ትምጻእ ጎይታ። ክብርኻ ሪኣ ትምጻእ ጎይታ። ዕቤትካ ሪኣ ትምጻእ ጎይታ። ተገለጸሎም እግዚኣብሔር። ንኸንቱ ኣሕሊፍካ ኣይትሃቦም ጎይታ። ከምቲ ንዓና ዝኣርነብካና ጎይታ፣ ከምቲ ንዓና ዝሓብሓብካና ዝራህራህካልና ጎይታ፣ ሕጂ እውን ክትርሕርሓሎም ንጽሊ ኣለና እግዚኣብሔር። ንነገስታት ራሕርሓሎም እግዚኣብሔር። ነቶም መን ከማይ ዝብሉ ራሕርሓሎም እግዚኣብሔር። ነቶም ነዛ ዓለም ኣይትጽርና ዝብሉ ራሕርሓሎም እግዚኣብሔር። ተገለጸሎም። ንብዙሓት ተገሊጽካ ኢኻ እግዚኣብሔር። ህይወቶም ቀይርካ ኢኻ እግዚኣብሔር። ሕጂ እውን ክትቅይር ትኽእል ኢኻ። ሰማይን ኣብ ምድርን ኩሉ ስልጣን ናትካ እዩ ጎይታ። ንስኻ ምሳና ስለ ዘለኻ ተመስገን፣ ተመስገን። Thank you, Lord. Thank you. ሃሌሉያ። ኣሜን፣ ኣሜን። ጎይታ ተመስገን። ኣሜን። ጎይታ ተመስገን። ሃሌሉያ። እዛ መዝሙር ሕጂ ንዝምራ ክሓስባ ከለኹስ ብጣዕሚ እያ ትገርመኒ። ርእይ ኣቢለካስ ክምለስ ኢለ ልበይ ሰሊብካዮ ምሳኻ ውዒለ እያ ትብል። እግዚኣብሔር ይመስገን። ሃሌሉያ፣ ሃሌሉያ። ሰይ ዝገርም እዩ። ሃሌሉያ፣ ሃሌሉያ። ጎይታ ክጽውዓካ ከሎ ሰናይ እዩ። ካብ ብዙሕ ሃይማኖት፣ ካብ ብዙሕ ፍልስፍና፣ ካብ ብዙሕ ሃይማኖት ኣለኒ ትብሎ፣ ካብ ብዙሕ ባህሊ፣ ካብ ብዙሕ፣ ካብዚ ኩሉ ኣውፂኡ ናቱ ክገብረካ ክንደይ ሰናይ፣ ሰናይ እዩ። ሰይ ሃሌሉያ። ሰይጣን ዘውርዮ ብዙሕ እዩ። ዓለም ተውርዮ ብዙሕ እዩ። ነቶም ናይ ኣምላኽ ሰባት ዓለም ካሊእ እያ ተውሪ፣ ሰይጣን ካሊእ ዘውሪ። እግዚኣብሔር ግን የኽብር፣ እግዚኣብሔር ግን ይርሕርሕ፣ እግዚኣብሔር ግን ይድንግጽ፣ እግዚኣብሔር ግን የደንቕ። ንሱ ፍሉይ እዩ። ንዑ ናብ ቤቱ ዓብን መስተንክርን ክገብረልኩም ጎይታ፣ ዘለኣለም ህይወት ክህበኩም፣ ውሽጥኹም ብሓጎስ ክሰራሰር፣ ውሽጥኹም ሰላም ክመልእ፣ ብሰላም ክትኣትዉ፣ ክትወፁ፣ ክትሕጎሱ፣ ናይ ዓለም ከይሕዘኩም፣ ብሽግር፣ ብመከራ፣ ብኹሉ ዋላ እኳ እንተሓለፍኩም፣ ሓጎስ ኣምላኽ ግን ሓይልኹም ክኸውን፣ ሓጎስ ኣምላኽ ግን ብርታዐኹም ክኸውን፣ ደስታኹም ክኸውን፣ ሓጎስኩም ክኸውን። ንየሱስ ምረጽዎ። ሃሌሉያ። ብዙሕ ሰብ እስኪ ክሪኦ ኢሉ እዩ ዝመጽእ። ሃሌሉያ። እስኪ ክፍትኖ ኢሉ ይመጽእ ማለት። እግዚኣብሔር ይመስገን። የሱስ ግና በቲ ሓያል ፍቕሩ ይማርኸካ። የሱስ ግና፣ ሃሌሉያ፣ በቲ ዓብዪ ምሕረቱ፣ ሃሌሉያ፣ ይስሕበካ፣ እንበርክኸካ፣ ንስሙ ትግዛእ፣ ትንብርከኽ። ባዕለይ ይፈልጥ ዝነበረ ኣምላኽ ፈልጥ ትብል፣ ፍቓደይ ዝነበረ ፍቓዱ ይፈጸም ትብል። ኮምፕሊትሊ ይቕይረካ፣ ሙሉእ ብሙሉእ ይቕይረካ ጎይታ። ሰይ፣ ሃሌሉያ። ርእይ ኣቢለካስ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ እንዴ ክምልስ ሓሲበ፣ ልበይ ሰሊብካዮ ግን ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቶ። ብሓቂ የሱስ ስራሕካስ ግሩም እዩ። ናይ መስቀል ውዕለትካ ከመይ ኢለ ክኢለዮ? ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺኻኒ፣ ኣገሪምካኒ። ሰይ፣ ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺኻኒ፣ ኣበርቲዕኻኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ እንዲኻ ትገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታዬ ኣምላኸይ። ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። እናሓደረ የደንቐኒ ካብ ሲኦል ምምላጠይ። ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትረፈይ። የሱስ እምልኸካ፣ እምልኸካ ካብ ልበይ፣ ዘኪረ ዝገበርካለይ። እምልኸካ፣ እምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። እምልኸካ፣ እምልኸካ ካብ ውሽጠይ፣ ሳህልኻ ካብ ኣብዛሕካለይ። ክንደይ ዓቢ ጸጋ ረኺባ ህይወተይ። እቲ ናይ ኣምላኽ ክብሃል ካበይ ኮን ኮነለይ? ንስኻ እንተ ደሊኻ ግን፣ ንስኻ እንተ ፈቲኻ ግን ኣይትኽልከልን። ንስኻ እንተ ኸፊትካ ግን፣ ንስኻ እንተ ኸፊትካ ግን ማንም ኣይዓጽውን። ንስኻ እንተ ደሊኻ ግን፣ ንስኻ እንተ ፈቲኻ ግን ኣይትኽልክል። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕኻዮ። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕኻዮ። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕኻዮ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ ዝራሕራሕካለይ? እናሓደረ የገርመኒ ካብ ሞት ምትረፈይ። ኣነ መን እየ ጎይታይ? ቤተይከ እንታይ እያ ዝራሕራሕካለይ? እናሓደረ የደንቐኒ ካብ ሞት ምትረፈይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። ኢየሱስ፣ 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 ኣየ ክንደይ ይጥዕም፣ ኣየ ክንደይ፣ ኣየ ክንደይ ይጥዕም፣ ኣየ ክንደይ፣ ኣየ ክንደይ ተዓዲለ፣ ኣየ ክንደይ። ኣየ ክንደይ ተዓዲለ፣ ኣየ ክንደይ። ኣየ ክንደይ ተዓዲለ፣ ኣየ ክንደይ። መን ኢየሱስ። ዓሌተይ ወለዶይ ዝጥቀስ ኣይኮነን፣ ካባኻ ወጻኢ ታሪኽ የብለይን። ብዙሓት ብስጋ ለባማት፣ ብዙሓት ዓበይቲ ምርኡያት ኣይተጸውዑን። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣብቂዕኻኒ። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣብቂዕኻኒ። ኣየ ክንደይ ተዓዲለ፣ ኣየ ክንደይ እዚ ዓቢ ጸጋ ካበይ ኮን ኮነለይ። ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን እየ ጎይታ የሱስ ዝሞትካለይ። ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን እየ ጎይታ የሱስ ዝሞትካለይ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ጸጋ ካበይ ኮን ኮነለይ። ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን እየ ጎይታ የሱስ ዝሞትካለይ። ሰይወ የሱስ፣ መን ኮይንና ንሕና ጎይታ? ሃሌሉያ። ፍቕርኻ ክትገልጸልና መን ኮይንና ጎይታ? ሃሌሉያ። ምድሓንካ ክትገልጸልና መን ኮይንና ጎይታ? ህላውነትካ ክትገልጸልና መን ኮይንና? መንነትካ ክትገልጸልና መን ኮይንና ንሕና ጎይታ? ስለ ዝመረጽካና እምበር ጎይታ፣ ስለ ዝጸዋዕካና እምበር ጎይታ። ሃሌሉያ። ገልጸልና ስለ ዝፈተኻ እምበር ጎይታ። ሃሌሉያ። ክንእዘዘካ መንፈስ ስለ ዝሃብካና እምበር ጎይታ፣ ናይ ዕርቡን መንፈስ ስለ ዝሃብካና እምበር የሱስ፣ መን ኮይንና? በየናይ ኢና እሞ ብቑዓት ኮይንና ጎይታ? በየናይ መምዘኒ ካብ ካልኦት ብቑዓት ኮይንና ንሕና እግዚኣብሔር? ግን ክትግለጸልና ፈቲኻ ጎይታ፣ ክትበርሃልና ፈቲኻ ንስኻ ጎይታ። ብርሃንካ ገሊጽካልና የሱስ። ካባኻ እምበር ኮይንና የሱስ። ሰይ! ሃሌሉያ። እወ ተዓዲልና። ሃሌሉያ። ሃሌሉያ። ዓሌተይ ወለዶይ ዝጥቀስ ኣይኮነን፣ ካባኻ ወጻኢ ታሪኽ የብለይን። ብዙሓት ብስጋ ለባማት፣ ብዙሓት ዓበይቲ ምርኡያት ኣይተጸውዑን። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣብቂዕኻኒ። ንዓይ ግና ውሉድካ ጌርካኒ፣ ነዚ ዘደንቕ ክብሪ ኣውሪስካኒ። ሰይ፣ ሃሌሉያ። ተመስገን፣ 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 ተመስገን። ኣሕዋተይ፣ ናይ ኢየሱስ ነገር ዕሽሽ ኣይትበልዎ። ሃሌሉያ። ናይ ኢየሱስ ነገር ፍሉይ እዩ፣ መዳርግቲ የብሉን። ጠቢባን ኣይተገልጸሎምን፣ ንፍላስፋታት ኣይተገልጸሎምን። ሃሌሉያ። እዚ ፍሉይ እዩ፣ ንዓለም ዘደነቐ እዩ። ሃሌሉያ። ሸለል ኣይንብሎን ኢና ጎይታ። ስሌና ዝገበርካዮ ዋጋ ሸለል ኣይንብሎን ኢና እግዚኣብሔር። ሰይ ኢየሱስ ተመስገን። ተመስገን፣ ተመስገን፣ ተመስገን። እሰይ። ሃሌሉያ። ዝዓበየ ሓጎስ ናይ የሱስ ምዃንና እዩ። ሃሌሉያ። ብየሱስ ተዘይተሓጒስኩም ኣብዛ ዓለም ክትሕጎሱ ድዒ ኣነ ይገርመኒ እዩ። ብዙሕ ሰብ ብብዙሕ ነገር ክሕጎስ ዝጽዕር እዩ። ብብዙሕ ነገር ግን ኩሉ ኣብዚ ምድሪ ዝኾነልና እውን ሃሌሉያ ካብኡ እዩ። ኣይ ካብ ክእለትናን ኣይ ካብ ሓይልናን። ሃሌሉያ። ፍቓዱ ስለ ዝኾነ እዩ። ሃሌሉያ። ኩሉ ብትሕቲ እዩ። ሃሌሉያ። እሰይ ተመስገን፣ ተመስገን። ሃሌሉያ። Thank you Lord። ሃሌሉያ። ተባረኽ ጎይታ። ሃሌሉያ። ነመስግነካ ኣለና ጎይታ። ሃሌሉያ። ቅድሜኻ ክንቀርብ ስለ ዝረዳእኻና ጎይታ፣ ስምካ ክንጽውዕ እግዚኣብሔር ሓይሊ ስለ ዝሃብካና ተመስገን። ጸጋ ስለ ዘብዛሕኻልና ተመስገን። ኣይንዕበየሉን ጎይታ፣ ምኽንያቱ ካባኻ ስለ ዝኾነ። ንሕና ትሕት ክንብል ንስኻ ግን ክትዓቢ ይግባእ እዩ ጎይታ። እሞ ነገር ኩሉ ንስኻ ክበር። ኣሜን፣ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ፣ ሃሌሉያ። ፌሩዝ እያ ሎም መዓልቲ ተገልግለና ነይራ፣ ግና ስለ ዘይጠዓማ እያ። ሃሌሉያ። እዚ ድማ እግዚኣብሔር ሃሌሉያ ብቓሉ ክዛረበና ክንጽሊ ኢና። ሃሌሉያ፣ ሃሌሉያ። እቲ ህያው ዝኾነ ቃሉ፣ እቲ መጸናንዒ ዝኾነ ቃሉ፣ ዝምህረና ቃሉ፣ ዘበርትዓና ዘሐይለና ቃሉ። ሃሌሉያ። ካብኡ ክኾነልና። ሃሌሉያ። ብደገፍ ናቱ ክኾነልና፣ ብፍቓድ ናቱ ክኸውን ጎይታ። እሰይ ንጽሊ። ሃሌሉያ፣ ሃሌሉያ። እግዚኣብሔር ንቓልካ ትተግሃሉ ኢኻ እሞ እግዚኣብሔር፣ ሃሌሉያ። ሓለፋ ኩሉ ተኽብሮ ኢኻ እሞ እግዚኣብሔር፣ ሃሌሉያ። ንሕና እውን ሓለፋ ኩሉ ክንብህጎ ጎይታ፣ ንቓልካ ክንጸምእ ጎይታ፣ ሃሌሉያ። ሽውሃትና ክትከፍተልና ጎይታ፣ ብመንፈስካ ክትድግፈና ንጽሊ ኣለና። እዚ ስለ ትገብር ተመስገን። The mighty name of Jesus. ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎም መዓልቲ ምጽያ ዘለኹ ኣርእስቲ ካብ ኢየሱስ ክርስቶስ እንታይ ንምሃር እያ ትብል። ኣብ ትሕቲኣ ሕጂ እንታይ ኢና ክንርኢ ደልየ? ትሕትና ትብል ማለት እዩ። ትሕትና ዝብል ሓሳብ ክንርኢ ደልየ ማለት እዩ። እግዚኣብሔር ይመስገን። ካብ ኢየሱስ ክርስቶስ እንታይ ንምሃር? ሓደ ካብቲ ቀንዲ ንምሃሮ ትሕትና እዩ። ኢየሱስ ንዓለም ብትሕትና እዩ ስዒርዋ። ኢየሱስ ንዓለም ብፍቕሩ እዩ ኣንበርኪኽዋ ማለት እዩ። እዚ ክንዝምሮ ዝጸናሕና መዝሙር እውን ከምኡ እዩ ዝብል ማለት እዩ። እግዚኣብሔር ኣምላኽ ይመስገን። ክንሪኦ ኢልና መጺና፣ ርእይ ኣቢለካ ክምለስ ኢለ። ድሓር ግን ትሕትንኡ፣ ፍቕሩ ይገርመካ፣ በቃ የደንቐካ፣ የንበርክኸካ፣ ይማርኸካ፣ ትማረኽ። ዓለም ወኒናትካ ዝጸንሐት፣ ፍልስፍና ወኒንካ ዝጸንሐ፣ ክብሪ ትህቦ ንእግዚኣብሔር፣ ዕብየት ትህቦ ንእግዚኣብሔር። ለከ እግዚኣብሔር እዩ ዝኹሉ ገይርዎ ትብል። ኣብ ህይወትካ እናተገለጸ ይመጽእ። ሃሌሉያ። ስለዚ ትሕትና እዚ ክንሪኦ ኢና። ብቓል ኣምላኽ እንታይ ይብለና? ትሕትና ማለት እንታይ እዩ? ብኸመይ ኢና ንርድኦ ትሕትና ማለት? ትሕትና ማለት ዘይምዝራብ ማለት እዩ? ኣይኮነን። ምዝራብ ክንዛረብ ኣለና። ዘይምዝራብ ማለት ኣይኮነን ትሕትና። ክንዛረብ ኣለና። ነቲ ሓቂ ብፍቕሪ ክንዛረብ ቃል ኣምላኽ ይእዝዘና እዩ ማለት እዩ። ኩሉ ግዜ ሓቂ ክንዛረብ ከም ዘለና፣ ኩሉ ግዜ ቃሉ ክንዛረብ ከም ዘለና፣ ኩሉ ግዜ ቃሉ ክንሕዝ ከም ዘለና። ሃሌሉያ። ብፍልጠት ክንዓቢ፣ ብፍልጠት ቃሉ ክንዓቢ ከም ዘለና ይዛረብ ስለ ዝኾነ፣ ይምህረና ስለ ብጻይካ ምቕዳም። እዚ እቲ ቀንዲ መለለዪ ናይ ሓደ ክርስትያን እዩ። ናይዚ መምህርና ድማ ልዕሊ ኩሉ መዳርግቲ ዘይብሉ፣ መወዳድርቲ ዘይብሉ፣ ስታንዳርድ ዝኾነ፣ ጉድለት ዘይብሉ፣ ከምዚ እዩ፣ ከምዚ እዩ እባ ደይ ትብለሉ፣ ዘይተማሳምሰሉ ናይ የሱስ ክርስቶስ እዩ ማለት እዩ። እዚ ትሕትና እዩ ዝማርኸካ። ናይ ካልእ ሎሚ ሓደ ነገር ክኸውን ይኽእል እዩ፣ ጽባሕ ክቕየር ይኽእል እዩ። ናቱ ግን ኮንስታንት እዩ፣ ኣይቅየርን እዩ። ስለዚ ስታንዳርድ እዩ ናይ የሱስ፣ መምዘኒ መዐቀኒ እዩ ናይ የሱስ ክርስቶስ። ኣርኣያና እዩ፣ መምዘኒና እዩ፣ ኣብነትና እዩ የሱስ ክርስቶስ ብትሕትንኡ። ስለዚ ከመይ ገይሩ እዩ ደኣ ትሕትና ርኢና ክንብል ኢና ማለት እዩ። ስለዚ ንብጻይካ ካብ ነብስኻ ኣብሊጽካ ምርኣይ ካብ በልናዮ፣ ሃሌሉያ። እስኪ ፊልጵ ክንርኢ ኢና። ሃሌሉያ፣ ሃሌሉያ፣ ሃሌሉያ። የሱስ ጎይታ እዩ። ሃሌሉያ። ፊልጲ ምዕራፍ 2 ክንርኢ ኢና። ሃሌሉያ። ትሕትና ክርስቶስን ዕቤቱን ንብለና ማለት እዩ። እቲ ኣርእስቲ እንታይ ኢልዎ ኣሎ? ትሕትና ክርስቶስን ዕቤቱን። እዚ ትሕትና ክንመሃር ተደሊና ናብ ፊልጲ ምዕራፍ 2 ክንከይድ ኣለና ማለት እዩ። ካብ የሱስ ክንመሃር ተደሊና ማለት እዩ። ካብ ካልእ እንተ ደኣ ክትመሃሩ ፈቲንኩም፣ ጎደሎ ክኸውን ይኽእል እዩ። ጽኑዕ ዝኾነ ናይ ትሕትና ኣብነት ከይትረኽቡ ትኽእሉ ኢኹም። መመኽኔታ ክትረኽቡ ኢኹም። ክትጸንዑ ኣይትኽእሉን ትኾኑ ማለት እዩ። ናይ ክርስቶስ እንተ ደኣ ሒዝካ ግን ጽኑዕ እዩ፣ ዘተኣማምን እዩ፣ ውሕስነት ከኣ ኣለዎ። እግዚኣብሔር ይመስገን። ሃሌሉያ። ብኹሉ ከምዚ ኸማና ተፈቲኑ፣ ብሓጢኣት ግን ኣይተፈተነን ጎይታ። ሓጢኣት ኣይገበረን፣ ኣይኣበሰን። የሱስ ኣበሳ የብሉን፣ ጽሩይ እዩ ነይሩ። ሙሉእ እዩ ነይሩ የሱስ። ፍጹም ሰብ ንብሎ ማለት እዩ። ካልእ ፍጡር ሰብ ጎደሎ ኣለዎ ማለት እዩ። ካብ ኣዳም ጀሚርካ ማንም ዝምካሕ የለን። ሃሌሉያ። ስለዚ ካብ የሱስ ኢና ንመሃር ማለት እዩ። ከነንብባ ኢና። ሃሌሉያ። እምበኣርሲ ገለ ምጽንናዕ ብክርስቶስ፣ ወይስ ገለ ደበሳ ናይ ፍቕሪ፣ ወይስ ገለ ሕብረት መንፈስ፣ ወይስ ገለ ምሕረትን ድንጋጸን እንተሎ፣ እዚኣቶም እንተ ደኣ ኣሎ፣ ድንጋጸ እንተሎ፣ ፍቕሪ እንተሎ፣ ምጽንናዕ እንድሕር ኣሎ፣ እዚኢታት ክንመሃር እንተ ደኣ ኮይንና እዩ ዝብለና ዘሎ። ብሓንቲ ሓሳብ ብምዃንኩም፣ ሓንቲ ሓሳብ ሕሰቡ ማለት እዩ። ናይ የሱስ ጥራሕ ሕሰቡ ማለት እዩ። ብሓንቲ ፍቕሪ ብምህላውኩም፣ ኣብ ሓንቲ ፍቕሪ ጽንዑ ማለት እዩ። ብሓንቲ ነፍሲ ኾንኩም፣ ሓደ ብምሕሳብኩም እንታይ ግበሩ? ሓጎሰይ መልኡ ኢሉ። ስለዚ ሓደ ብምዃን ኢኻ፣ ካብ ክርስቶስ ብምምሃር ኢኻ፣ ካብቲ ሓደ ብምምሃር ኢኻ እንታይ ትገብር? ሓሳብ ክርስቶስ ትምልእ። እምበር ካብትን ካብትን ለቒምካ ኣይኮንካን ናብ ሓደ ክትመጽእ እውን ኣይትኽእልን ኢኻ። ናይ የሱስ እንድሕር ሒዝካ ግን ሓደ ንኽትከውን ቀሊል እዩ። ምኽንያቱ ክኸብር ዘለዎ ንሱ እዩ። ንሕና እንታይ ክንገብር ኢና ተጸዊዕና? ትሕት ክንብል ማለት እዩ። ክንግዛእ ኢና ተጸዊዕና ንሕና። ሓደ ኣብ ልዕሊ ሓደ ክስልጥን ኣይተጸውዕን። ንየሱስ ክንመስል ተጸዊዕና። ኣይ ክንደይ ይጥዕም ክንብሎ ጸኒሕና ምሽ? ጥዑም ኢና የሱስ። ስለምንታይ? ምፍልላይ የብሉን። ሰብ እዩ ምፍልላይ ዘምጽእ። ጉሩባት እዩ ምፍልላይ ዘምጽእ። የሱስ ግን ሓደ እዩ። ባህርያቱ እውን ሓደ እዩ። ሕጂ እንታይ ኢሉ ኣብ ቁጽሪ 3? ሓደ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ንርእሰይ ኣይጠዓመኒ ኣይትበሉ። እንታይ ደኣ? ንሓወይ ይጥዓሞ በሉ። ንሓውኹም ኣቐድሙ። ንሓፍትኹም ኣቐድሙ። ንሓውኻ እንታይ ግበር? ኣቐድም። ብውሽጢ ካብ ልቢ ዝኾነ ትኽክለኛ ድኾነ ምቕዳም፣ ፌክ ደይኮነ ማለት እዩ። ኣምሰሉነት ደይብሉ፣ ከይብለኒ ደይብሉ፣ ካብ ልብኻ ማለትካ ኮይኑ ንሓውኻ እንታይ ግበሮ? ኣብሊጽካ ረኣዮ። እዚ ትሕትና። ሃሌሉያ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ እንታይ ኣይትግበሩ? ኣይትግበሩ። ንውዳሴ ኸንቱ ማለትሲ ንኸንቱ ተምልኽ፣ ንኸንቱ ተምልኽ ማለት እዩ። ሓቂ የብልካን ግን ኣምልኽ ኣለኹ ትብል ማለት እዩ። ንሓውኻ ኣይተቐድሞን ኢኻ ግን ኣምልኽ ኣለኹ ትብል ማለት እዩ። ውዳሴ ኸንቱ፣ ከንቱ። ስለዚ ንሓውኻ እንታይ ግበር? ካብ ነብስኻ ኣብልጽ ማለት እዩ። ነብሰይ ይጥዓመኒ ኣይትበል። ረብሓኻ ኣይተቐድም። በቃ የሱስ ንነብሱ ሰቂዋ ክንሪኣ ኢና። እንታይ እንታይ ትሕትና ከመይ ከም ዝገለጾ የሱስ ክርስቶስ ክንሪኦ ኢና። ብትሕትና ግና ብለና ኣሎ። እዚኣ ትሕትና ኣብዚኣ እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ብምንታይ? ብትሕትና፣ ትሕት ምባል። ነብስኻ ወፂዕኻ ንኻልእ ምቕዳም ማለት እዩ። ወፅዓዊ እንተኾነ ስለ ክርስቶስ ኢልካ፣ ንክርስቶስ ኢልካ ተሓልፎ። በቃ ብስጋ ብኹሉ ብፍልጠት እኳ ክትዳረግ ትኽእል እንተኾንካ፣ ግን ስለ ክርስቶስ ኢልካ በቃ ሕልፍ ትብሎ፣ በቃ ተሓልፎ፣ ተሓልፎ። ንመን ክጥዕም? ንየሱስ ክጥዕም። ትእዛዝ ስለ ዝኾነ፣ ኣነ ናይ የሱስ እየ እንድሕር ኢለ፣ ንየሱስ ክጥዕም እንታይ ይገብሮ? ሕልፍ ይብሎ ማለት እዩ። ስለዚ ሓደ ሓደ ግዜ ስቕ ኢልካ እውን ትሕልፎ ኢኻ ማለት እዩ። ኩሉ ግዜ ኣይኮንካን ትዛረብ። እዚ ዘመን ተዛረብ ተዛረብ እዩ ዝመጽእ። ኣነ ክዛረብ፣ ንዓይ ስምዑኒ፣ ንዓይ እባ ከምዚ ዘይተገበረለይ፣ ኣነ እባ በዚ ዘይኣተኹ፣ ክስቶ ንዓይ ከምዚ ገይርለይ፣ እዚ ገልጋሊ ንዓይ በዚ ጠሚትኒ፣ ናብዚ እቲ፣ ኖ። ኣገልጋሊኻ የሱስ እዩ። ጓሳኻ የሱስ እዩ። ካብኡ እዩ ዝጅምር። እሱ ኸኣ ነንዝደለዮ ከከምቲ ዝደለዮ ገይሩ ይዕድል። ግን እንታይ እዩ? እቶም ቅዱሳን ናብ ምልኣት ክርስቶስ መታን ክዓብዩ፣ ንየሱስ መታን ክመስሉ ኢዱ ወሃቦ። እምበር ንኽብረት ርእሱ ኣይኮነን፣ ንኽፈላሊ ኣይኮነን፣ ንርእሰይ ይጥዓመኒ ክብል ኣይኮነን እዩ ዝብለና ዘሎ እዚ ቃሉ ማለት እዩ። እግዚኣብሔር ይመስገን። ነፍሲ ወከፍ ንምጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ነፍሲ ወከፍ ንመን? ንብጻዩ። የሱስ ንዓለም ክረብሕ ኢሉ እዩ ነፍሱ በጃ ሂብዋ። ትሕትንኡ ስጋዕ ሞት እዩ ነይሩ። እጸፍዕዎ፣ ስቕ ኢሉ ሓልፍ። በዓል እስጢፋኖስ ብዳርባ እምኒ ሃርምዎም፣ ምሕረት ግበረሎም እብሉ። በቃ ግበር ምሕረት እብሉ። ንየሱስ ከኣ ደስ እናበሎም ተሓጊሶም ከይዶም ናብ የሱስ። የሱስ መጺኡ ወሲድዎም። ሓጎስ ኣምላኽ ሓይሉ ኮይኑ ብግብሪ ኣርእዩ ማለት እዩ። እግዚኣብሔር ይመስገን። እዚ እቲ ሓቀኛ ወንጌልና። ሃሌሉያ። ስለዚ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ዝብለና ኣሎ። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ስለዚ ንስጋና እንታይ ክንገብሮ ኣለና? ስታፕ ክንብሎ ኣለና ማለት እዩ። ንስጋና እንታይ ክንገብሮ ኣለና? ክንገትኦ ኣለና፣ ክንዓግቶ ኣለና ማለት እዩ። ብስጋና ክንድፋእ፣ ክንድረኽ፣ ብስስዐ ክንድረኽ ኣይግባእን እዩ ማለት እዩ። ብስስዐ ተደሪኸ ንሓወይ ክዕምጽ የብለይን፣ የብለይን፣ የብለይን። ስለዚ እንታይ ይብል ኣሎ? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ከኣ ይሃሉ። ስለዚ ኣብ ክርስቶስ እንታይ እዩ ነይሩ? እንታይ ሓሳብ እዩ ነይሩ ኣብ ክርስቶስ? ክርስቶስ እንታይ ይርእየና? እንታይ ሓሳብ ሓሲቡ እዩ ኣብዚ ምድሪ ሓሊፉ? እንታይ ኣርእዩና እዩ ኣብዚ ምድሪ ሓሊፉ? ስለዚ እንታይ ኢሉ? ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ኣምላኽነቱ ተመንዚዐ ኣይበለን። ኣምላኽ እኳ እዩ። ኣምላኽ ካብ መጀመርያ ስጋዕ መወዳእታ ኣልፋን ኦሜጋን ኣምላኽ እዩ እኳ የሱስ። ግን ኣምላኽነተይ ተመንዚዐ ኣይበለን። እንታይ ደኣ ዓላማ ነይርዎ። ፍቓድ ኣቦኡ ክገብር ስለ ዝመጸ፣ ዓላማ ስለ ዝነበሮ፣ ዓላምኡ እንታይ ዘገድሶ ነይሩ? መዝነቱ ኣይኮነን ዘገድሶ፣ ሓይሉ ኣይኮነን ዘገድሶ ነይሩ፣ ወይ ክብረቱ ገለ ኣይኮነን ዘገድሶ ነይሩ። ብሰዓት እዚ እንታይ ደኣ ዘገድሶ ነይሩ? ሰባት ክድሕኑ፣ እሱ እዩ ነይሩ ዓላማ። ብኣዳም ዝመጸ ሓጢኣት ንዑ እንታይ ገበሮ? ናይ መወዳእታ መኸተምታ ክገብረሉ፣ ናይ መወዳእታ ከም ብሓድሽ ከሐድሶ፣ ኩሉ ናብ ክርስቶስ ክጥቕለል ስለ ዝነበረ ዓላምኡ፣ ነዚ ኣምላኽነቱ ተመንዚዐ ኣይበለን። ኣምላኽ ክንሱ እዩ፣ ጸፍዕዎ። ኣይሁድ ክሳዕ ክንደይ ሕሱማት እዮም ነይሮም። ኣብ ወንጌል ዮሃንስ ክንሪኦ ንኽእል ኢና። ከመይ በቃ ይትንክልዎ ነይሮም። ከመይ በቃ፣ ከመይ በቃ። በቃ መንግስቱ ሕጂ ኸኣ በቃ ክወስደልና እዩ ይብልዎ ነይሮም። በቃ ኖ፣ ኖ፣ መንግስተይ ኣብዚ ኣይኮነን። ናተይሲ ሰማያዊት እያ፣ ምድራዊት ኣይኮነት። ኣብዚ ምድሪ ነይሩ እንተዝኸውንሲ ኢሉ በቃ ገላ ወይ ከማንሲ ምስተዋግኡለይ ነይሮም። ሓይሊ እኳ ኣለኒ፣ ግን እሱ ኣይኮነን ዓላማይ ይብሎም ነይሩ። እሶም ግን በቃ ናይ ስጋ እዩ ሓሳቦም ነይሩ። ናይ ረብሕኦም ጥራሕ እዮም ዝሓስቡ ነይሮም። በቃ መዝነትና ክወስደልና እዩ፣ ንግስነትና ክወስደልና እዩ። መጸ ኸኣ ሕጂ ነገሰ። ከመይ ገይሩ እዩ እዚ ከምዚ ዝብል ዘሎ? ሕጅስ ከኣ ምስ ኣምላኽ፣ ኣምላኽ ይብል ኣሎ። ሕጅስ ከኣ ነብሱ ምስ ኣምላኽ ኣመዓራርዩ ክሳዕ ዝብሉ ኮይኖም ማለት እዩ። ስለዚ ኣምላኽነቱ ተመንዚዐ ኣይበለን፣ ከም ምምንዛዕ ኣይረኣዮን። ኣምላኽ ክንሱ ብመልክዕ እንታይ እዩ? ኣምላኽ ክንሱ። እግዚኣብሔር ይመስገን። ሓደ ሙስሊም ኣምላኽ ምዃኑ ጥቕሲ ኣምጺኤ ኣረዲኤ ማለት እዩ። ደሓር እዚ ጳውሎስ ኢልዎ ኢሉ። እዚ ጳውሎስ እዩ ተዛሪቡ። እዚ ናይ ጳውሎስ እዩ። ደሓር ንጳውሎስ ጽርፍ ኣቢልዎ በቃ። ጽርፍ። በቃ ክኣምን ኣይደለየን። ኣምጻለይ ከኣ ኢልኒ። ጥቕሲ ኣምጻለይ ኢልኒ። ካብ ቃል ኣምላኽ ኣምጻለይ ኢልኒ። ኣምጺኤሉ። ክቕበሎ ግን ኣይደለየን። ኣይደለየን። የሱስ ግን ኣምላኽነቱ ተመንዚዐ ኣይበለን። ኣምላኽ ኣይኮንካን እዮም ዝብልዎ። ስጋዕ ሕጂ ብዙሓት እዮም። ኣምላኽ ኣይኮነን እሱ። ከመይ ገይሩ ሰብ ኣምላኽ ይኸውን? የስ፣ ድንቂ እዩ። ድንቂ ክገብር ፈትዩ። ዘገርም ነገር ክገብር ፈትዩ። ሰብ ኮይኑ። ልዕልናኡ ተወሲድለይ ኣይበለን። ልዕሊ ኩሉ ከሎስ ተወሲድለይ ኣይበለን። ባርያ ኮይኑ፣ በቃ ኣገልጋሊ ኮይኑ፣ ተኣዚዙ። ንርእሱ እንታይ ገይርዋ? ኣሲርዋ። ሕስረት መሪጹ በቃ። ስለምንታይ? ንሓጢኣት ክስዕሮ ኣለዎ። ፍቓድ ኣቦኡ ክገብር ኣለዎ። ዓላማ ነይርዎ ክመጽእ ከሎ። ሰብ ክቡር ምዃኑ ይፈልጥ ነይሩ እዩ። ፈትዩ ኣይኮነን ኢሉ ማለት እዩ። ፈትዩ ኣይኮነን። ብንብረቱ ከም ሰብ ኮይኑ ተረኽበ። ብገዛእ ህይወቱ፣ ብገዛእ ናቱ፣ ብገዛእ ሓይሉ ከም ሰብ ኮይኑ ተረኽበ። በቃ ሓሰረ ይብለና። ከም ሰብ ኮይኑ እንታይ ሓሲሩ፣ ከም ንብረት ኮይኑ፣ በቃ ከም ዘይጠቅም ኮይኑ ንርእሱ ክሳዕ ሞት እንታይ ገበራ? ወፈያ ይብለና። ክሳዕ ሞት ኣብ መስቀል እንታይ ገበረ? ተኣዘዘ ይብለና ማለት እዩ። እዚ እቲ ፍጹም ስታንዳርድ ናህና እዩ ማለት እዩ። እዚ ነዚ ኢና ክንርኢ ዘለና ንሕና። ዓለም በዚ ኸይዳ፣ ክስቶ በዚ ኸይዱ፣ ክስቶ በዚ ኸይዱ፣ ዋ፣ ክንደይ ደይከዱ ደኣ እሞ? ደድሕሪ መን ክንከይድ? ደድሕሪ መን ክንከይድ ኣሕዋተይ? እዚኣ እታ መንገዲ፣ እዚኣ ኸኣ ትሕሸካ፣ ፍቓዱ ትሕሸና። በቃ ንሕና እውን ፍቓዱ እያ ትሕሸና። ገና ክንሪኦ ኢና ኣብ ኢሳያስ 53። እግዚኣብሔር ኣምላኽ ይመስገን። ሃሌሉያ። ኢሳያስ 53 ከዓ ክንሪኦ ኢና። የሱስ ከመይ ዓይነት ትሕትና ከም ዝለበሰ፣ ከመይ ዓይነት ትሕትና ከም ዝነበሮ ኣብኡ ጽቡቕ ገይሩ ይነግረና እዩ ማለት እዩ። ዝበልኩኹም ሞስሊም፣ እስኪ ኣብ ብሉይ ኪዳን ከ ኣርእየኒ ኢልኒ። ነቢያት ተዛረብዎ ብዛዕባኡስ ኣርእየኒ ኢልኒ። ኣይ ኢለ ኣርእየዮ ማለት እዩ። ኢሳያስ 50። ቃል ኣምላኽ ምፍላጥና ዓቢ ነገር እዩ ኣሕዋት። ኣነ እንተዘይፈልጥ ነይረ፣ እዋ፣ በቲ ዝሰብከኒ ንሱ ነቲ ቃል ኣምላኽ ዘዋቅዕ ገይሩ ይምጽዎ። ኮንትሮቨርሻል ከም ዝኾነ ገይሩ ይምጽዎ። የምስል ማለት የእምን። ካብቲ ቀጢቡ እዚ ደኣ ከም ዝብል ኣሎ። እዚ፣ ስለዚ ባይብል ሓሳዊ እዩ ኢሉ ከረዳኣኒ ፈቲኑ ማለት እዩ። ድሓር እንታይ ሓቲትኒ? በላ ብሉይ ኪዳን ኣምጻለይ። ኦኬ፣ ብሉይ ኪዳን ደሊኻ? ጽቡቕ። እሞ ነቢ ኢሳያስ ተኣምነሉ ዲኻ? እወ። ንዓበል ኢለ ኣርእየዮ ማለት እዩ። እዚ እውን ክኣምኖ ኣይደለየን። ኣይተገለጸሉን። ኣይተገለጸሉን። ግን ኩሉ ግዜ እጽልየሉ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። ከምዚ ንዓይ ዝበርሃለይ ክበርሃሉ እጽልየሉ። እሱ እዩ ሓላፍነተይ። ምንጋር ከዓ ዝፈለጥክዎ ከዓ እንታይ ምንጋር፣ እቲ ሓቂ ምንጋር፣ እቲ ሓቂ ምፍላጥ፣ ንኻልኦት እታ ዝፈለጥካያ ንኻልኦት ምፍላጥ። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? እዚ ምስክር እዚ መን እዩ ዝኣምኖ? እዚ ናይ የሱስ ምስክር መን ኣምኖ ኣሕዋተይ? መን ኣምኖ? ዝተዓደለ ሰብ ይኣምኖ። ዝበርሃሉ ሰብ ይኣምኖ። ኣብ ህይወቱ ዝጠዓሞ ይኣምኖ። ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ፣ መልክዕን ውቃበን ኣይነበሮን። እንታይ ኣይነበሮን? መልክዕን ውቃበን ኣይነበሮን። የሱስ መስቀል ተሸኪሙ በትን በትን እንዳጋፍዕዎ ከለዉ፣ በትን በትን ብጭጉራፍ ገይሮም እናሃረምዎ ከለዉ፣ በቃ ተሰቒሉ እውን ምስቶም ገበነኛታት ተሰቒሉ፣ እስከ ደኣ ነብስኻ ኣድሕና ሕጂ ክብሎ ንርኢ ማለት እዩ። በቃ መልክዕ ኣይነበሮን። መልክዑ በቃ ከመይ ምልኩዕ እዩ የሱስ፣ ግን ንዓና ክብል መልክዕን ውቃበን ክሳዕ ዘይነብሮ፣ መልክዑን ውቃብኡን ከም ዝጠፍእ ኮይኑ ማለት እዩ። ንዓና ክብል የሱስ ደኣ እሞ ከመይ ዓይነት ክመጽእ ከሎ ብለና የሱስ መልክዑ ሽዑ እግዚኣብሔር ሃሌሉያ ፍቓዱ ኮይኑ የርእየና። ሃሌሉያ። ብመላእኽቲ ተዓጂቡ ክመጽእ፣ ብኣምባላይ ፈረስ ተዓጂቡ ክመጽእ፣ መለኸት ክንፋሕ። ሕጂ ክመጽእ ከሎ ግን፣ ዳግማይ ክመጽእ ከሎ ብኽብሪ ክመጽእ። ኣብዚ ሰዓት እዚ ግን ነቲ ናይ ሓጢኣት ነገር ናይዛ ዓለም መኸተምታ ክገብረሉ ስለ ዘለዎ መልክዕን ውቃበን ኣይነበሮን። መልክዕ ኣይመረጸ፣ ውቃበ ኣይመረጸ። በቃ ኣነ ደኣ መልክዐይ፣ ኣነ ደኣ ከምዚ፣ እዋይ ሎምስ ጸጉረይ ከምዚኣ ኮይና ኣይበለን። የሱስ ግድን ክሓልፋ ኣለዎ። ምስ ረአናዮ ዘብህገና ትርኢት ኣይነበሮን ንብለና። ዘብህግ ነገር ኣይነበሮን። ምኽንያቱ ስለምንታይ? መልክዕን ውቃበን ስለ ዘይነበሮ፣ ምልኩዕ ኣይነበረን ኣብ ሰዓት እዚ። ምስ ረአናዮ ስታይ ኮይኑ ዘብህገና ትርኢት ኣይነበረን። በቃ መይቱ የሱስ ዝብሉ ኣሎ። ተሰቒሉ ሕጂ ደኣ በቃ እንታይ ደኣ ክንገብር ኢና ኢሎም በቃ። ሽዑ መንፈስ ቅዱስ ስለ ዘይወረደ፣ ምስ ዓረገ ግን መንፈስ ቅዱስ ምስ ተቐበሉ ግን ተረዲእዎም። ክሳዕ ቶማስ በቃ ክድህስሰካ እስከ ኣርእየኒ ክጭብጠካ ኢሉ ተጨቢጥሉ። ኣምላኽ ስለ ዝኾነ እኳ እዩ እግዚኣብሔር። ኣምላኽነቱ ከም ምምንዛዕ ኣይረኣዮን፣ ክሓልፋ ስለ ዘለዎ ማለት እዩ። ምስ ረአናዮ ዘብህገና ትርኢት ኣይነበሮን ማለት እዩ። ንኽብሪ ርእሱ፣ ንመልክዑ፣ ንናቱ ዝና ኣይኮነን መጺኡ ማለት የሱስ። ስለዚ ንሕና ኸኣ እዚ ትሕትና እዚ ክንለብሶ ተጸዊዕና ኣለና ማለት እዩ። ንዑቕን ብሰብ ድርቡይን ነይሩ፣ ተናዕቐ ነይሩ ማለት እዩ። በዓል ስቓይ፣ ብዙሕ ስቓይ ሓሊፉ፣ ናይ መስቀል ስቓይ፣ እቲ ዝኸበደ ስቓይ፣ ኣብ ዓለም ስጋዕ ሕጂ ኣይተራእየን ከምኡ ዓይነት ስቓይ ዝብለና። ገለ ገለ ሰብ ብጥይት ምማት ደኣ ቀሊል ይብለካ፣ ቀልጢፋ ትንፋስካ ትሓልፍ ይብለካ። እዚ ግን ብስቓይ እዩ ሓሊፉ የሱስ። ብኸቢድ ስቓይ። ክሳዕ በቃ እዚኣስ ፍቓድካ ተኾይናስ ትሕለፈለይ ክሳዕ ዝብል፣ ክሳዕ ክንደይ ከቢድ ነይሩ ማለት እዩ። ብሕማም ልዱይ ነይሩ። ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ። ዝተዋረደ ነይሩ በቃ። ንዓይንኻ ክትሪኦ በቃ ሸፍኖ ሸፍኖ መጻካ ማለት እዩ። መስቀል ናይ ክርስቶስ እቲ ፊልም ክትሪኦ ከለኻ ብጣዕሚ ከቢድ እዩ ንኽትሪኦ ማለት እዩ። ኣዝዩ ከቢድ እዩ። ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቋጽርን። የስ፣ እቶም ሽዑ ዝነበሩ እንታይ ኢሎም? በቃ ኩላ፣ በቃ ኩላ እታ ሽዑ ኣብታ ግዜ እቲኣ ዝነበሩ እንታይ ኢሎም? በቃ እዚ ደኣ በቃ ኣሕሊፎም ሂቦሞ በዓል ይሁዳ፣ በዓል ጴጥሮስ ሽዑ ግዜ እንታይ ገይሮሞ? ክሒዶሞ። እንታይ ስለ ዝኾኑ? ሰባት ስለ ዝኾኑ። እሱ ግን ፍጹም እዩ ነይሩ። ትሕትንኡ ፍጹም እዩ ነይሩ፣ ኣሕዋተይ። ሃዋርያ እኳ እንታይ እዮም ኢሎም? ንሕና ከማኻትኩም ሰባት ኢና ኢሎም። እግዚኣብሔር ድንቅን መስተንክርን ብኦም ክገብር ምስ ጀመረ፣ በቃ ንስኻትኩም ደኣ መን ኢኹም? መን ደኣ ኢኹም ንስኹም? ኖ፣ ኖ፣ ንሕና ከማኻትኩም ኣይትስገዱልና። ምስጋድ ንዑ እዩ ዝምልከት። ምስጋድ ንየሱስ እዩ ዝምልከት። ዕብየት ንዑ እዩ ዝምልከት። ንዑ እዩ ዝግባእ። ዕብየቱ እውን ኢልና ምሽ ኣብቲ ኣቐዲምና ዝረኣናዮ፣ ልዕልናኡ ተወሲድለይ ኣይበለን ኢልና ማለት እዩ። እግዚኣብሔር ይመስገን። ብሓቂ ንሱ ንሕማምና ጾሮ። ስለዚ ስለ ሕማምና እዩ እንታይ ኮይኑ? ሓሊፉ የሱስ እዚ ኩሉ ስቓይ። ንስቓይና ኣብ ነብሱ ጸዓኖ። ስቓይና እዩ ደኣ እምበር ስቓዩ ኣይኮነን። ኣይግብኦን እዩ ነይሩ የሱስ። ክሳቐ ኣይግብኦን እዩ ነይሩ። ናቱ በደል ኣይኮነን። ግን ንኻልኦት ክኸስብ። ብምንታይ? ብትሕትና ንዓለም ክማርኻ ዓላማ ነይርዎ። ስለዚ ንስቓይና ኣብ ነፍሱ ጸዓኖ። ንሕና ግን ከም እተወቕዐን ብእግዚኣብሔር ከም ተቐዝፈን ከም ተዋረድን ጌርና ኣቋጸርናዮ። ዝገርም እዩ። እግዚኣብሔር እዩ በቃ ከምዚ ገይርዎ። እግዚኣብሔር እኳ እዩ ከምዚ፣ እግዚኣብሔር እኳ እዩ። በቃ ድሓመመ እንድሕር ርኢና፣ ብድኾነ ሕማም እንተ ሓሚሙ ርኢና፣ ኦ እግዚኣብሔር ቀይዕዎ፣ እዋ እንድዒ እዚኣስ ኣይትበርሃለይን እያ እብለካ ዋላ ሓደ ሓደ። እዚኣስ ኣይትበርሃል፣ እግዚኣብሔር እዩ ወቂዕዎ። እግዚኣብሔር ክምህረና ገይርዎ ተኾነኸ እንታይ ትፈልጥ? እንታይ ትፈልጥ? ትፈርድ። እቲ ፍርዲ ንእግዚኣብሔር ዘይንገድፎ። ስለ ኣሕዋትኩም ሓወይ ካባይ ይበልጽ በሉ። እቲ ጽቡቕ ነገር ንኣሕዋትኩም ተመነዩ እንዲ ዝብለና ዘሎ እዚ ቃል እዚ። ስለዚ ኣብ ከምዚ ዓይነት ፍርዲ እውን ክንኣቱ የብልናን ማለት እዩ። ብዝተፈላለየ ክወስዳ ክእል እዩ እዛ ህይወትና። ብዝኾነ መከራ ክሕምሽሻ ክእል እዩ እግዚኣብሔር። ንመምሃሪ ይጥቀመልና ማለት እዩ። እግዚኣብሔር ሉዓላዊ ኣምላኽ ስለ ዝኾነ። ንሕና ግን ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጺርና። ግን ክሳዕ ክንድዚ ሓሲሩ ማለት እዩ። ሰብ ዝበለ ይበልካ፣ እስኻ እንታይ ግበር? ትሕት በል። ሰብ ዝኾነ ይኹን። ካልእ ሰብ ክወስድ ከሎ ክብሪ ኣምላኽ፣ እስኻ ኣይትውሰድ ክብሪ ኣምላኽ። ኣነ ብጣዕሚ ትገርመኒ ኣላ ሓንቲ። ኩላህናሲ ኣብ መንበር ፍርዲ፣ ጳውሎስ ከምኡ ኢሉ። ኩላህና፣ ኢቭን ጳውሎስ ከማንሲ ኣብ መንበር ፍርዲ ክንቀርብ ኢና ይብል ማለት እዩ። ንኹሉስ እንታይ ግብር? ጸብጻብ ክንህብ ኢና ይብል ማለት እዩ። ብዙሕ ግዜ ሰብ ምስ ምድሓን፣ ምስ ገለ የተሓዙ። ኖ። ምስኡ ኣይኮነን ዝተሓዝ። ጸብጻብ ግን ኣሎ ማለት እዩ። ስለዚ ንሕና ግን ብትሕትና ክንመላለስ፣ ካብ መምህርና ክንመሃር እዩ ቃል ኣምላኽ ዝምህረና ማለት እዩ። ንሱ ግን ብሰሪ ገበንና ቆሰለ። ቁስሊ ንቁስሊ ኮይኑ ማለት እዩ። ብሰሪ ኣበሳና ተኸትከተ። ንሕና ኢና ኣቢስና። ካብ ኣዳም ዝመፀ ሓጢኣት እዩ። ኩሎም ሓጥኡ ክብሪ ኣምላኽ ሰኣኑ ይብለና። ነዚ ኣፕሳይድ ዳውን ክገብሮ ደሊ ነይሩ የሱስ። ብኡ ዝኣመነ ናይ ዘለኣለም ህይወት ክረክብ ይደሊ ነይሩ። እዚ ነይሩ እቲ ቀንዲ ሓሳቡ። ግን ትሕት ክብል ኣለዎ። በዚ መስቀል ክሓልፍ ኣለዎ። ብፍቓድ ኣምላኽ ክሓልፍ ኣለዎ ማለት እዩ። ኣነ ብጣዕሚ ስገርመኒላ ኣብርሃም ንወዱ ሰዋእለይ ምስ በሎ፣ እግዚኣብሔር ኣምላኽ ንኢሳቅ ክስውኦ ኣይደለየን። ጥራሕ እምነቱ ክመዝነሉ ደሊ ማለት እዩ። ንምንታይ ይፈልጥ ነይሩ? እቲ ቀንዲ መስዋእቲ የሱስ ከም ዝኾነ ማለት እዩ። ነዚ ንኢሳቅ ምሒርዎ መወዳእታ ግደፍ ግደፍ ኢሉ ማለት እዩ። እግዚኣብሔር ይመስገን። ስለዚ የሱስ እዩ እቲ ቀንዲ ናይ ትሕትና መምህርና ማለት እዩ። ንሕና እውን ብስምብራቱ ሓወና። ስለዚ ንዓና ክሕዊ ኢሉ እዩ እምበር ካብ ናቱ ይኮነ። ስለዚ ንዓና ኢሉ እዩ እንታይ ኮይኑ ትሕት ኢሉ ማለት እዩ። ንኻልኦት ክብል ኢሉ እዩ የሱስ እንታይ ኮይኑ ትሕት ኢሉ ማለት እዩ። እዚ ኩሉ መከራ ኣብ ስለዚ ክብረቱ ኣይፈተወን ማለት እዩ። ንሕና ክንከብር ደልዩ፣ ንሕና ምስኡ ኣብ የማን ኣምላኽ ክንቅመጥ ደልዩ ማለት እዩ። እግዚኣብሔር ከዓ ኣበሳ ኩላትና ኣብኡ ኣብደቑ። መከራ ጸገበ፣ ርእሱ ኣዋረደ። ኣፉ ኣይከፈተን። ከም በጊዕ ኣብ ቅድሚ ሓረታ ስቕ ከም ትብል ኣፉ ኣይከፈተን። ስቕ በቃ። ኣብ ቅድሚ ሓረቱ እንታይ ኮይኑ? ስቕ። ኣብ ቅድሚ ቀጥቀጥቱ ስቕ። ክሓልፋ ኣለዎ በቃ። ፍቓድካ እንተኾይኑ በቃ። ክንጽሊ ከለና ከምኡ ኢልና ኢና ጸሊና። ፍቓዱ ጥራሕ ኣብ ህይወትና ይፈጸም። ብዝሓለፍና ንሕለፍ። ጥራሕ ፍቓዱ ይኹን። ዝኾነ ይኹን ኣብዚ ምድሪ፣ ኣብዚ ዓለም ክሳዕ ዘለኹም መከራ ኣሎ። ብዙሕ ክትሓልፉ ትኽእሉ ኢኹም። መከራ ብዙሕ ዓይነቱ። ናይ ጻድቕ መከራ ብዙሕ እዩ። ብዙሕ። ካብቲ ብዙሕ ዓይና ይኮን እጋጥመና ኣሎ። ነዚ ብትሕትና እንታይ ንግበሮ? ንመክቶ። ብጸጋ ኣምላኽ ንመክቶ። ይከኣል እዩ። እግዚኣብሔር ይመስገን። ሃሌሉያ። ስለዚ፣ ትሕትና መገዲ ዕቤት እያ ማለት እዩ። ነዚ ኩሉ ምስ ገበረ የሱስ ክርስቶስ ብመስቀል እዚ ኩሉ ፈጺሙ ምስ ሓለፈ ናይ ትሕትና ቀንዲ ኳሊቲ ነገር እዚ ኩሉ ምስ ገበሮ ኣብ ህይወቱ ምስ ተፈጸመ ግን እንታይ እዩ ኮይኑ እንድሕር ኢልና የሱስ ከቢሩ እዩ። ተንሲኡ በቃ። ንሓይሊ ሞት ንኹሉ ስዒሩ እንታይ ገይሩ? ተንሲኡ። ኣምላኽነቱ ተራእዩ ማለት እዩ። እግዚኣብሔር ይመስገን። ሕጂ እውን ክመጽእ ከሎ እንታይ እዩ? ክፈርድ ኢሉ እዩ ዝመጽእ። ብኽብሪ እዩ ዝመጽእ የሱስ። ሃሌሉያ። እቲ ውርደት ዝነበረ ግን ንዓና ኢሉ ምዃኑ፣ ትሕትና ክምህረና ኢሉ ምዃኑ፣ ንሕና ኸዓ ክሳዕ ዝመጽእ እዚ ትሕትና እዚ ከም ልብሲ ክንለብሶ ይደልየና ጎይታ። ሓሳብ ክርስቶስ፣ እዚ ትሕትና ክርስቶስ፣ እዚ ሓሳብ እዚ ኣባኹም እውን ይፈጸም ኢልና ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር የዕብይዎ ማለት እዩ። እዚ ትሕትና ኸዓ እንታይ ኢልና? መገዲ ዕቤት እያ ማለት እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ንስም የሱስ ይንብርከኽ። ኣብ መወዳእታ ስም የሱስ እቲ ዝዓበየ ስም ኮይኑ ማለት እዩ። ንስሙ ዝወዳደር የለን፣ ንስሙ ዝሕይሎ የለን። ካብ ስም የሱስ ዝበልጽ ስም ዋላ ሓደ የለን። ኣብ ልዕሊ ኩሉ ስም ኣርኣሶ እዩ ዝብለና። ኣብ ልዕሊ ኩሉ፣ ኩሉ ኸዓ ይንብርከኸሉ። ንስም የሱስ ዘይንብርከኽ ዋላ ሓደ የለን ይብለና ማለት እዩ። ኣኽቢርዎ ማለት እዩ። ስለምንታይ? ብትሕትና ስለ ዝተገለጸ ኣብዚ ምድሪ፣ ብትሕትና፣ በቲ ፒውር ዝኾነ ትሕትና ስለ ዝተገልጸ ክብሪ ኸዓ ከቢሩ ማለት እዩ። ልሳን ዘበለ ኩሉ የሱስ ጎይታ ምዃኑ ይእመን ይብለና። በቃ ኩሉ ልሳን ዘበለ ይዕጾ ማለት እዩ። በቃ የሱስ ጎይታ ይብል ማለት እዩ። ይንብርከኽ ማለት እዩ። ምኽንያቱ ዝለዓለ ኣብ ሰማይን ኣብ ምድርን ሙሉእ ስልጣን ስለ ዝተዋህቦ ማለት እዩ። ልዕሊ ኩሉ ልዕል ዝበለ ስም ተዋሂብዎ ማለት እዩ። ሃሌሉያ። እግዚኣብሔር ይመስገን። ስለዚ እንታይ ንርኢ? ነዛ ትሕትና ለቢሶማ ዝረኣናዮም ቅዱሳን ኣሎ ማለት እዩ። ሃሌሉያ። ሓደ ካብኦም ዮሃንስ እዩ። ዮሃንስ ካብ እግዚኣብሔር ተላኢኹ መገዲ ክጸርግ መጺኡ ማለት እዩ። መገዲ ክጸርግ መጺኡ። ንሕና እንታይ ኢና? ሰባት መገዲ ክንጸርግ ኢና ኣብዛ ምድሪ ዘለና፣ ብህይወት ዘለና ማለት እዩ። ኪዱ ናብ ዓለም ብስም ኣቦን ወድን እናጥመቅኩም ደቂ መዛሙርተይ ግበሩለይ ኢሉ። እንታ ሽሙ ክንወስድ ከለና ኸዓ፣ ወርሓዊ ክንወስድ ከለና ማለት እዩ። እንታይ ኢሉ? ሞተይ ክትነግሩ ብለና። ቅዱስ ቁርባን ክንወስድ ከለና ማለት እዩ። እንታይ ኢሉ? ሞተይ ክትነግሩ ማለት እዛ ሞት እዚኣ፣ እዛ ዝሓለፋ ናይ መስቀል ክትነግሩ ኢኹም ኣብዚ ምድሪ ዘለኹም ማለት እዩ። ናይ ነብሲ ወከፍ ኣማኒ ሓላፍነት ማለት እዩ። ፓስተር ተኾነ ናብኣይ ክመጽእ፣ ነቢ ተኾነ ናብኣይ ድመጽእ፣ ወንጌላዊ ተኾነ ናብኣይ ድመጽእ፣ ዘማሪ ተኾነ ናብኣይ ድመጽእ፣ ናይ ጸሎት ግሩፕ ተኾነ ናብኣይ ድመጽእ፣ ናይ ችልድረን ተኾይኑ እቶም ቆልዑት ኮስኪሱ ናብ ክርስቶስ ንኽዓብዩ፣ ካብ ክርስቶስ ከይወፁ፣ ካብዛ ትሕትና እዚኣ ከይወፁ፣ እዛ ትሕትና እዚኣ ተዓጢቖም ንዓለም ክምክትዋ፣ ናይ ወንጌል ጀጓኑ ኮይኖም ክወፁ፣ እዚ እዩ እቲ ቀንዲ ዓላማ እምበር ንነብስና ክጥዕም ኣይኮነን ማለት። ስለዚ እዛ ትሕትና እዚኣ ንነብስኻ ክጥዕመካ ገለ ኣይኮነን። ኣብ ቅድሚ እግዚኣብሔር ሲ በቃ ክትነኣድ፣ እግዚኣብሔር ክንእደካ እምበር ሰብ ክንእደካ እውን ኣይኮነን። ስለዚ ካብ እግዚኣብሔር ሲ ኣሎ ዝወሃበካ ነገር ኣሎ፣ ፌቨር ኣሎ ካብ እግዚኣብሔር፣ ሞጎስ ኣሎ ካብ እግዚኣብሔር ዝወሃበካ ኣሎ። ተስት ክንገብሮ ኣለና፣ ክንጥዕሞ ኣለና። እዚ ንፈትኖ፣ ፕራክቲስ ንግበሮ። ኣሎ ካብ እግዚኣብሔር ዝወሃበካ ነገር ኣሎ። ብዝኸድካ መንገዲ ኣሎ፣ ህልውና ኣሎ፣ ፊል ትገብሮ ኣሎ። ብዙሕ ጠቕሚ ኣለዎ፣ ካልእ ጠቕሚ ኣለዎ። ስጋዊ ጥራሕ ኣይኮነን፣ ብዙሕ ጠቕሚ ኣሎ ካብ እግዚኣብሔር ንረኽቦ። ብዙሕ ረብሓታት ኣሎ ባዕሉ ዝህበና፣ ባዕሉ ኣብ መንገዲ ዘዳልወልና ነገር ኣሎ። ስለዚ ነስተማቕሮ። ስለዚ ዮሃንስ እንታይ ገይሩ? ዮሃንስ እንታይ ገይሩ? የሱስ ቅድሚ ዮሃንስ ከም ዝነበረ እዩ መስኪሩ። ቅድሚ የሱስ ከም ዝነበረ ዮሃንስ፣ የሱስ ቅድሚ ዮሃንስ ከም ዝነበረ፣ ኣነ ዝመጽእ ዘለኹ ሲ መገዲ ክጸርግ እየ እምበር ኣነ የሱስ ኣይኮንኩን ኢሉ። እምበር መዝነት ሂቦም፣ "እስኻ የሱስ ዲኻ? እስኻ ነቢ ዲኻ?" ኢሎም። "ኖ" ኢሉ። "ኖ፣ ኣነሲ ሳእኑ ክኣስር ከማንሲ ኣይበቅዕን" ኢሉ። "እንታይ ደኣ ኢኻ እስኻ? ኣነ ኣብ ምድረ በዳ ድምፂ እየ፣ ድምፂ እየ" ኢሉ። ኣብ ዮሃንስ ምዕራፍ 1 ጥቕሲ 27፣ "ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ።" ረእይዎ፣ ትሕትንኡ ረእይዎ። ምስ የሱስ ክመዛዘን ወይ ምስኦም ክካታዕ ኣይደለየን። "ኦ፣ ኣነ ደኣ ከምዚ እየ፣ ኣነ ደኣ ወ ኣምላኽ ሓሪኒ እዩ፣ ኣነስ ከምዚ እየ" ገለ ኣይበለን። ትኽክል ንየሱስ ከርእዮ ጥራሕ እዩ ዝደሊ ነይሩ። This is our job ማለት እዩ። ጆብ ዲስክሪፕሽንና እዚ እዩ። ንየሱስ ከነርኢ ኣብ ደኣተኻ፣ ኣብ ዝወደቕካያ፣ ኣብ ዝሃለኻያ፣ ኣብ ዝቐመጠካ እግዚኣብሔር ንየሱስ ከተርኢ፣ ትሕትንኡ ከተርኢ፣ ትሕትንኡ ክትምህር ንኻልኦት፣ እቲ ዝበርሃልካ ኸትርኢ፣ ክትነግር። እዚ እዩ ዓላማ እግዚኣብሔር። ዮሃንስ ከምኡ ገይሩ። እንታይ ኢሉ? ኣብ ዮሃንስ ምዕራፍ 1:19 እንታይ ኢሉ? "ኣነ የሱስ ኣይኮንኩን፣ የሱስ ኣይከውን፣ የሱስ ከይከውን ተደናጊሮም። ኣነ የሱስ ኣይኮንኩን ኢሉ። ኣይኮንኩን። የሱስ ከም ዝኾነ እንታይ ይኮን? ተኣመነ። ምስ የሱስ ኣይተመዓራረየን። ኣነ ማዕሪኤ፣ በቃ ውሉዱ ገይርኒ እሞ ማዕረ በቃ ገለ ኢሉሲ ኣክት ኣይገበረን። እንታይ ደኣ ትሕትና? ኖ፣ የሱስ የሱስ እዩ። ንዓይ ህይወተይ የሱስ እዩ ለዊጥዎ። ንዓይ ዝቐየረኒ የሱስ እዩ። እዚ ጸጋ ኣብ ልዕለይ ኣንቢሩ ዘሎ የሱስ እዩ። ክብሪ ምውሳድ የላን ማለት እዩ። ዮሃንስ ኣይወሰደን፣ ኣይወሰደን። ኣነ በቃ ኣብ ሕሰብዎ እሞ ኣብ ደዘርት፣ ኣብ ምድረ በዳ ድምፂ መን ክሰምዖ እዩ ማለት እዩ? ዋላ ድሰማዕ ይሃሉ፣ ዋላ እቲ ካልእ እንስሳታት ገለ ሃሉ፣ ዋላ እሶም ስምዑ፣ ዋላ ሓደ ሰብ ርከብ። እሱ ነይሩ ዓላምኡ። እታ ዝተዋህበቶ ንዓኣ ጥራሕ ገብር ነይሩ፣ ግን ኣይተመዓራረየን። ትሕት ክብል ፈተወ። ኣነስ ኢልዎም፣ ስራኻ ሰኣን እኳ ንምፍታሕ ኣይበቅዕን ኢልዎም። ደሓን እንታይ ኢልዎም? ኣብ ምዕራፍ 3 ጥቕሲ 30 ከዓ ንሱ ክዓቢ ኣነ ክንእስ ይግባእ ኢሉ። በቃ ንየሱስ ስዕብዎ፣ እቲ ትኽክለኛ ማለት እዩ። ንሱ ክዓቢ ኣነ ክንእስ ይግባእ ኢሉ። እዚ እቲ ትሕትና ማለት እዩ። ትሕትና ካልእ ኣይኮን። እዚ ደይ ምዝራብ ወይ ድማ ተሸቑሪርካ ምኻድ ገለ ኣይኮነን ትሕትና ማለት። ብባህልና ኹም ኢና ለሚድና። ስለዚ ካብ ባህሊ እውን እንታይ ክንገብር ኣለና? ክንፍታሕ ኣለና ማለት እዩ። እቲ ትኽክል ኣብ ትኽክል ቦታ ከነእትዎ ኣለና ማለት እዩ። ኣብ ዮሃንስ ምዕራፍ 4 ጥቕሲ 9 ድማ ከምዚ። እወ፣ እታ ሳምራዊት ሰበይቲ ማለት እዩ። እታ ሳምራዊት ሰበይቲ ንየሱስ መጀመርያ ምስ ያዕቆብ እያ ኣመዓራርያቶ። እሞ ያዕቆብ ዲኻ? ኢላቶ። ምስ ያዕቆብ ከተመዓራርዩ። ዝገርም እዩ። እሱ ግን ብትሕትና ገይሩ፣ ብትሕትና ገይሩ ቀስ ብቐስ፣ ቀስ ብቐስ ኣውለኩም ኣብ ዮሃንስ ምዕራፍ 4 ነንብቦ እታ ሳምራዊት ሰበይቲ ማለት እዩ። ኣብ መወዳእታ ግን ተገሊጸ። መጀመርያ እሞ እስኻ ነቢኻ ኢላቶ። ኩሉ ነገር ይነግራ ነይሩ ማለት እዩ። ቀስ ብቐስ እምበር ኢየሱስ ምጽእ ኢሉስ በቃ ኣነ ከምዚ እየ ገለ ኢሉሲ ኣነ ዓብዪ፣ ኣነ በቃ ኣምላኽ ዝለኣኸኒ፣ ኣነ ከድሕነኩም መጽእ ኣይኮነን ኢልዋ። ዝገርም ነገር ትሕትና ገይሩ እዩ ነዛ ሳምራዊት ሰበይቲ ከም ትንብርካኽ ገይርዋ ማለት እዩ። ኣብ መወዳእታ ዕትሮኣ ደርብያ ኸይዳ ማለት እዩ። እሳ እንታይ እያ፣ በቃ፣ ከማን ብዙሕ መከራ እዩ ዝወርዳ ነይሩ እዛ ሰበይቲ እዚኣ። ብቐትርያ ናብቲ ማይ መጽያ ዝብለና ማለት እዩ። ሰብ ከይሪኣ በቃ ሰብ እንዳሓመያ፣ ሰብ እንዳዋረዳ፣ ንብጻይካ ካብ ነብስኻ ኣብሊጽካ ርአ እናተባህለ ከሎ የዋርድዋ፣ ኣዋርድዋ። ግን የሱስ ምስ ፈለጠቶ ግን ዕትሮኣ ደርብያቶ ኸይዳ በቃ። እዚ ልምነኪ ዘሎ መን ምዃኑ እንተትፈልጢ ኢሉ ከምዚ ኢሉ ብሕቶ እንዳገበረ ቀስ ብቐስ፣ ቀስ ብቐስ ኣረዲእዋ ማለት እዩ። ኣምላኽነቱ ኣረዲእዋ ማለት። በሊ እዚ ከም ዝብለኪ ደሎስ እሱ ኢሉ ኣብ መወዳእታ ነጊርዋ። ድሓር ንዕትሮኣ ገዲፋቶ ከይዳ። ከተማ ሙሉእ ሒዛቶ መፂኡ። ንዑ ረኣዩ ኢላቶ። ንዑ ረኣዩ። በቃ ኢየሱስ ንዑ ረኣይዎ ኢላ። ምስ ያዕቆብ ተመዓራርዮ ነበረ። እቲ ዝዓበየ ክብሩ ገዲፉ፣ ኣምላኽነቱ ገዲፉ ከም ዝመፀ ተረዲእዋ። ኣነ ናይ ዘለኣለም ማይ ደስቲ ዘየፅሚ እየ ዝደሊ፣ ንዘለኣለም ዘንብረኒ እየ ዝደሊ። እዚ ደኣ እንታይ ድሓን? እዚ ደኣ ንኹሎም ትህቦም እንዲኻ? ንዕዋፍ እኳ ሂብካዮም ኣለኻ። መፅአን ሰትያ ከም ድሌተን ምግበን ንብዕለላ ምእርራ። ንስኹም ግዳ ከመይ ኣብሊፀ ዘይርእየኩም እዩ ዝብለና ማለት እዩ። ሽዑ ምስ ያዕቆብ ተወዳድሮ ነበረት። ካብ ብዙሕ ጭንቀታን ካብ ኩሉ ነገራን በቃ ከመይ ነታ ድኽምትስ ከመይ ዝበለ ብርታዐ ሂብዋ። ኣብቲ መዝሙር ክንዝምሮ ዝጸናሕና ነቲ ድኹም ከመይ ዝበለ ሓይሊ ሂብካ፣ ከመይ ዝበለ ብርታዐ ሂብካ እምበር ምስ ያዕቆብ እያ ተወዳድሮ ነይራ። ዝገርም እዩ። ሓደ ሓደ ግዜ ከምኡ ኢና ንገብር። በቃ ሽም ናይ ኣገልገልቲ ክንጽብጽብ። ዘማሪ ተኾንካ እቶም ኣለዉ ዝበሃሉ ዘመርቲ እሶም ኢኻ ትመርጽ። በቃ ዋው ሎሚ ዝመጸት መዝሙር ትብል ማለት እዩ። ናይ ሰባኺ ተኾይኑ ኸዓ ዋው ሎም መዓልቲ ነቢ መጺኡ ዘሎ ትብል። ኢየሱስ ከ ተረሲዑ በቃ። እምበር ነቢ ምዃኑ እኳ ሽዑ ነጊርዋ እኳ እዩ። ካብዛ ሰምራዊት እኳ ክንመሃር ይግባኣና እኳ እዩ። ሕጂ ነቢያት ኣየድልዩናን እዮም፣ ግን ነቢያት ንየሱስ ከርእዩና ኣለዎም። ንየሱስ ዘየርእየኒ እንተኾይኑ ኣየድልየንን እዩ ንዓይ፣ የሱስ ኣለኒ ባዕሉ። ንየሱስ ተርእየኒ ግን እቲ ዝሃቦ ጸጋ ግልገለሉ። የስ፣ እቲ ዝሃቦ ጸጋ ናይ እግዚኣብሔር እዩ። ብነብነት እግዚኣብሔር እዚ ጸጋ እዚ ኣብ ልዕሊኡ ገይርዎ ኣሎ፣ ክጥቀመሉ እየ። እዚ ነቢያት፣ እዚ ናይ ነብነት ጸጋ ኸ ንምንታይ እዩ? ነቶም ቅዱሳን እንታይ እዩ ዝገብሮም? ፋሕ ደብሎም ድዩ? ብትንትን ዘእትወሎም ድዩ? ኖ፣ ናብ ሓድነት ዘምጾም። የስ፣ ኣይ ኒድ ኢት። ንዓ ብሎ ማለት እዩ። ንዓ ሓወይ። ዝፈላሊ ተኾይኑ ኸ? ኣይስዕቦን እየ። ኣይስዕቦን እየ። የሱስ ኣለኒ። ስታንዳርድ ዝኾነ ኣለኒ የሱስ ማለት እዩ። ምክንያቱ እዛ ሰበይቲ ከምኡ እያ ገይራ፣ እዛ ሳምራዊት ሰበይቲ። ምዕራፍ 4 ኣለኩም ኣብኡ ረኣይዎ እሞ። እግዚኣብሔር ይመስገን። ሃሌሉያ። ኣብ ምዕራፍ 4 ጥቕሲ 19 እንታይ ኢሉ? ነቢ ኢኻ ኢላ ዕቤቱ ተረድአት ትብለና ማለት እዩ። እግዚኣብሔር ይመስገን። እሞ ንስኻ ነቢ ኢኻ ኢላ ትብላ። ያዕቆብ ትብሎን፣ እሞ ንስኻ ናይ ያዕቆብ ኢኻ። እሞ እዚ ደኣ ከመይ ጌርካ ደኣ ኣነ ሳምራዊት ከለኹስ ንስኻ ከምዚ? ዋ፣ ከመይ ጌርካ ደኣ ዘይነዓካኒ ኢላቶ። በቃ ኣኽቢሩ ርእይዋ። ዋላ ሳምራዊት ትኹን፣ ዋላ ዘማዊት ትኹን፣ ኣኽቢሩ ይሪኣ፣ የምጽኣ፣ ይስሕባ። ንዒ በዚ ደኣ ኣይትግበሪ ሓፍተይ፣ ንዒ ናብዚ። ካም ቱ ሚ ይብላ ጂሰስ ማለት እዩ። ዝፈላሊ ኣገልጋሊ ተኾይኑ ኣይትቕረብዎ፣ ረሓቑ፣ በቃ ተፈለይ ዝብለካ። ዝፈላሊ እንድሕር ኮይኑ ክፈላሊ ኣይተጸውዐን ማለት እዩ። ብጻይካ ከም ነፍስኻ ኣብሊጽካ ረኣዮ። ሃሌሉያ። ዝበልኩኹም ኣብ ምዕራፍ 4 ጥቕሲ 28 ዕትሮኣ ከም ዝደርበየት ንርኢ። ኣብ ምዕራፍ 4 ጥቕሲ 25 እውን እንታይ ኢሉ? መሲሕ ምዃኑ፣ ንስኻ እቲ መሲሕ ኢኻ ኢላቶ ማለት እዩ። ኣብ ምዕራፍ 4 ጥቕሲ 27 ከኣ እንታይ ኢልና? ኣብ ወንጌል ዮሃንስ ማለት እዩ። ኣነ ንሱ እየ ኢልዋ። በቃ ኣምጺዋ፣ ግን ዳይረክት ኣይነገራን። ዳይረክት ኣይነገራን። ምክንያቱ ክረዳእ ኣለዎ። ትሕት ኢሉ ከረዳእ ኣለዎ። ኣምላኽነቱ ገዲፉ ከም ዝመጸ ከረዳእ ኣለዎ። ደሓር እያ ዕትሮኣ ገዲፋ ከይዳ ማለት እዩ። ኣብ ጥቕሲ 28፣ ኣብ 27 ኣነ ንሱ እየ። እሞ ንስኻ ደኣ መን ኢኻ? ኣነ ንሱ እየ። ሃሌሉያ። ስለዚ ኢየሱስ ክርስቶስ፣ ሃሌሉያ፣ ኣብ ምዕራፍ 6 ጥቕሲ 38 እንታይ ይብለና? ፍቓድ እቲ ዝለኣኸኒ ክገብር እምበር ፍቓዱ ክገብር ኣይመጸን። ፍቓድ እቲ ዝለኣኾ ክገብር እምበር ፍቓዱ ክገብር ኣይመጸን። ፍቓድ ኣቦኡ ክፍጽም ከም ዝመጸ ይነግረና ኣብ ወንጌል ምዕራፍ 6 ማለት እዩ። ኣብ ወንጌል ዮሃንስ ምዕራፍ 8 ጥቕሲ 54 ከኣ ክብረት ርእሱ ከም ዘይደለየ ይነግረና። የሱስ ከኣ መለሰሎም፣ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ኣነ በቃ፣ ንሕና ናይ ኣብርሃም ኢና ገለ ኢሎም በቃ ብዛዕባ ወለዶኦም፣ ወለዶ ኣብዛ መዝሙር ዝረኣኹማ እንታይ እያ? ወለዶ ምንም ነገር፣ ወለዶ ምቑጻር ኣብ ክርስትና ምንም ነገር የብሉን ማለት እዩ። ኩሉ ብክርስቶስ እንታይ እዩ? ሓደ እዩ ማለት እዩ። ሓደ ሓሳብ ኢና ንሓስብ፣ ሓደ መንግስቲ ኢና ንሓስብ፣ ሓደ ወንጌል ኢና ንሓስብ፣ ሓንቲ ነገር እያ ዘላ ማለት እዩ። ክልተ ሰለስተ የለን። ከምኡ ኣይምህረናን እዩ ቃል ኣምላኽ። ሕጂ እንታይ ኢልዎም? የሱስ ከኣ መለሰሎም፣ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን። ባዕሉ እንተ ኣኽቢርዋ ንነብሱ ግን፣ ኣምላኽ ግን እቲ ንስኻትኩም ኣምላኽና እትብልዎ እሱ እዩ ዘኽብረኒ ኢሉ። እሱ እዩ ኣብ የማን ኣቦ ማዕረ ዝሃቦ። ልዕሊ ኩሉ ስም ዝሃቦ ንሱ እዩ ማለት እዩ። እግዚኣብሔር ኣብ ከም ዝሃቦ ይነግረና ማለት እዩ። ስለዚ ንርእስና ክንንእድ እውን ኣይተጸዋዕናን ማለት እዩ። ንብጻይና ክንንእድ ከነባራትዕ ተጸዋዕና። የስ፣ እዚ ኣለካ፣ ቀጽል። በየናይ ክድግፈካ ኢልካ ትድግፎ። ስለምንታይ? ንወንጌል ስለ ዝኾነ ማለት እዩ። ንሓሳብ መንግስቲ ኣምላኽ ስለ ዝኾነ ማለት እዩ። እዚ ንብጻይካ ካብ ነብስኻ ኣብሊጽካ ትርኢ። ከምቲ ሰብ ንነብሱ እንታይ ይከናኸኖን ይምግቦን፣ በቃ ንነብሱ ብዙሕ ነገር እዩ ዝገብራ። ንብጻይኩም ከኣ ከምኡ ግበሩ እዩ ዝብለና ማለት እዩ። እግዚኣብሔር ይመስገን። ኣብ ወንጌል ዮሃንስ 12:26 ድማ፣ "ዘገልግለኒ እንተሎስ ንዓይ ስዓበኒ።" እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንኡ እውን ኣቦይ ከኽብሮ እዩ ይብለና ማለት እዩ። እግዚኣብሔር ይመስገን። ስለዚ ናይ ኣገልጋሊ ህይወት፣ ናይ ባርነት ህይወት ኢና ክንነብር ተጸዊዕና እምበር፣ ኣብ ልዕሊ ሓዊና ክንስልጥን፣ ኣብ ልዕሊ ካልእ ክንስልጥን ኣይኮነን። የሱስ ክንምስክር፣ ብትሕትና ንህይወትና ክንገልጽ፣ ከነዕቢ፣ ክንልውጥ ህይወትና ኢና እቲ ቀንዲ ተጸዊዕና ማለት። ስለዚ ናይ ኣገልግሎት፣ ስለዚ ንኡ እውን ኣቦይ ከኽብሮ ይብለና። ዘገልግለኒ እንተሎ ንመን ይስዓብ? ንየሱስ ይስዓብ። እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንኡ እውን ኣቦይ ከኽብሮ እዩ። እምበር፣ ከምዚ ከኽብርዎ እዮም፣ እዚኦም ከምዚ ገይሮም ኡፍ ኡፍ ኢሎም ክሕዝዎ እዮም፣ ከምዚ ዝበሃል ዋላ ሓደ የለን። ብትኽክል እቲ ጸጋ ንሕዋትና እንድሕር ደኣ ካብ ነብስና ኣብሊጽና ንርእዮም ኮይንና እሱ እዩ ማለት እዩ። ኩሉ ሰብ ንብጻዩ ካብ ነብሱ ኣብሊጹ ክርኢ እዩ ተጸዊዑ ማለት እዩ። እቲ ክብረትከ ብመን ኢና ንረኽቦ? ብእግዚኣብሔር ኢና ንረኽቦ ማለት እዩ። ከምቲ ዓንተወይ ዝበልናዮ ህልውንኡ ይገልጸልካ እዩ። ክትጽሊ ከለኻ ጸሎትካ ይምልሶ። ጸሎትካ ዋላ ኖ እንተኾይኑ እውን መልሲ እዩ። ኖ ተይልካ ኖ እያ፣ ፍቓዱ ትወስዳ ማለት እዩ። እዚ ይነግረካ። ጸሎትካ ይምልስ እግዚኣብሔር። ስለዚ ፊል ክንገብሮ ኣለና ማለት፣ ክንለማመዶ ኣለና። ኣብ 12 ጥቕሲ፣ ወንጌል ዮሃንስ 12 ጥቕሲ 47 ድማ፣ "ኣነ ንዓለም ከድሕን ደኣ እምበር ንዓለም ክፈርድ ኣይመጻእኩን እሞ፣ ንቓለይ ሰሚዑ ዝሕልዎ እንተሎ ኣነ ኣይኮንኩን ዝፈርዶ።" ክፈርድ እውን ኣይደለይን። ኣብዚ ምድሪ መጺኡ ከሎ ኣነ ዋላ ነታ ብእምኒ ክትቅተል ዘምጽዋ ዝዘመወት ኣነ ይፈርደክን እየ ኢልዋ። ኣብዚ ከሎ፣ ኣብ ምድሪ ሽዑ እናተመላለሰ ከሎ፣ ኣነ እውን ኣይፈርድን እየ ኢሉ። በቃ፣ ኣነ እውን ኣይፈርድን እየ። እዚ ፍርዲ እዚ ኣይፈርድን እየ ኢሉ ትሕትንኡ ክገልጽ ኢና ንርእዮ ማለት እዩ። ስለዚ ንሕና እውን እዚ መንገዲ እዚ ኢና ክንስዕብ። ትኽክለኛ እንተኾይኑ እዚኣ መንገዲ እዚኣ እያ ማለት እዩ። ኖ፣ ኖ፣ ኣነ ደኣ ከምዚ እየ፣ ከምዚ እየ፣ ካልእ ፍልስፍናን ገለን ዝተሓወሰ ተኾይኑ ግን ውዱቕ እዩ ማለት እዩ። ውዱቕ እዩ። ትምህርቲ ሓሶት ክኸውን እዩ ማለት እዩ። እዚ ብጣዕሚ ክንጥንቀቕ ኣለና ማለት እዩ። ቃል እግዚኣብሔር እንታይ ክፈርዶ እዩ ይብለና ማለት እዩ። 48 እስከ 50 ዘሎ ክንርኢ ንኽእል ኢና። ኣብ ወንጌል ዮሃንስ ምዕራፍ 13 ኸዓ፣ የሱስ እግሪ ደቂ መዛሙርቱ ከም ዝሓጸበ ንርኢ። ዝገርም ትሕትና ኢና ኣብኡ ንርኢ። በቃ ካብዚ ግድን ኢና ክንምሃር ማለት፣ ትሕትና ካብዚኣ ግድን ኢና ክንምሃር። ኣብ ጥቕሲ 3 እንታይ ኢሉ? "ካብ ኣምላኽ እዩ ተላኢኹ፣ ኣምላኽ እዩ ፍቓዱ ክገብር ልኢኽዎ።" ንመን? የሱስ። ኣብ 13 ጥቕሲ 6 ኸዓ፣ ጴጥሮስ ማለት እዩ። ንጴጥሮስ ክሓጽቦ ኢሉ ምስ መጸ፣ ጴጥሮስ ኣብዩ፣ በቃ ኣይሕጸብን ኢሉ። "እስኻስ ንዓይ ክትሓጽበኒ? ኣይከውንን እዩ ገለ፣ ኣይከውንን እዩ።" ሽዑ እንታይ ኢልዎ? "እንተዘይሓጸብኩኻ ምሳይ ግደ የብልካን።" ስለምንታይ? ትሕትና ክምህሮ ደልዩ ማለት እዩ። ዋላ እውን፣ "ሕያውተይ ተፍቅረኒ ዲኻ?" ክብሎ ከሎ፣ "እሞ ከምዚ ግበር፣ እሞ ከምዚ ግበር" እናበለ ማለት የርእዮም እዩ ነይሩ። ፕራክቲካሊ ዘርእዮም ነይሩ። ናብዚ ምንም ክስታይ ኣይነበሮን። ናይ ኢየሱስ መንገዲ ትኽክለኛ እዩ፣ ዘደናግር እውን ኣይኮነን ማለት እዩ። ስለዚ ብባህሊ ድዩ ብተፈላለየ፣ በቃ ከንቱ ዝኾነ በቃ ዓቢ ኢኻ ገለ ተግባር ዘይብሉ፣ በቃ ኣብኡ ከለኻ ጥራሕ እስኻ ዓቢ ኢኻ ኢልካ ጥራሕ ክስታይ ምግባር ትርጉም የብሉን። ንየሱስ ኣኽብር ኣለኹ እንድሕር ደኣ ንብል ኣለና ኮይንና፣ እሞ ኸዓ ሞቱ ዘይንነግር ተኾይንና እሞ ሕሰብዎ። ወይ ቅዱስ ቁርባን እውን ንወስድ እንድሕር ኮይንና፣ ሞቱ ኸዓ ደይንነግር ተኾይንና ሕሰብዎ። ስለዚ ብጣዕሚ ንጥንቀቕ ኣለና ማለት እዩ። እግዚኣብሔር ይመስገን። እዚ ጴጥሮስ እንታይ ገይሩ? ኣብዩ፣ ኣነስ ኣይሓጽብን እየ ኢሉ በቃ። ስለዚ እንታይ ኢልዎ የሱስ? እንተ ዘይሓጸብኩኻ ምሳይ ግደ የብልካን ኢልዎ። ኣብ ጥቕሲ 11 ምዕራፍ 13 ኸዓ እንታይ ኢልና? ይሁዳ ግን ንጹህ ኣይነበረን፣ ሕማቕ ግብሩ ነበረ። ሕማቕ ግብሪ ኣብ ማእከሎም ክሕጸቡን ሕማቕ ግብሪ ነይሩ ከም ዝነበሮ ይነግሩ። ዝተፈላለየ ዓይነት ኣሎ ማለት እዩ። ኩሉ ሲ ጽቡቕ ዝኾነ እንታይ ሽሙ ኣለዎ ማለት ኣይኮነን። ግን ሕማቕ ግብሪ ከም ዝነበረ፣ ንጹህ ኣይነበረን ኢሉ የረድኣና ማለት እዩ። ናይ ይሁዳ ህይወት። ንምንታይ እየ ዝሓጽበኩም ዘለኹ ትፈልጡ ዶ ኢሉ ከኣ ኣብ ጥቕሲ 12 መምሃርን ጎይታን ምዃነይ ምፍላጥኩም ጽቡቕ ገበርኩም። መምህርን ጎይታይን ምዃነይ ምፍላጥኩም ጽቡቕ ገበርኩም ኢሉ። ዓቢ ምዃኑ፣ መምህር ምዃኑ፣ ጎይታ ምዃኑ ፈሊጦሞ። እዚ ጽቡቕ ጌርኩም ኣለኹም፣ እዚ ጽቡቕ ነገር ኣለኩም ኢልዎም። ሽዑ እንታይ ኢልዎም? ኣብ 14 ስጋዕ 15፣ ንስኻትኩም እውን ከምኡ ክትገብሩ እዩ መርኣያ ሂበኩም ኣለኹ ኢሉ። ኣብነት ሂበኩም ኣለኹ። ንስኻትኩም ከዓ ከምኡ ክትገብሩ ኢሉ። ኣሕዋትኩም ክትሓጽቡ። ሕጂ ሊተራሊ ብማይ ምሕጻብ ጥራሕ ኣይንረኣዮ። ትሕትና። ትኽክለኛ ማለት ኣብ ውሽጢ ልብኻ ማለትካ ኮይኑሲ ንኻልኦት ኣኽብር፣ በቃ ኣኽብር። ንዓኻ ሲ በቃ ንዓኻ ተሓስቦስ ንዖም ከዓ ሕሰበሎም። ምሕሳብ ማለት እዩ፣ ስለ ካልኦት ምሕሳብ ማለት እዩ። መርኣያ ሂበኩም ኣለኹ ኢሉ። ሕጂ ንገጽ ርአ ገለ ክኸውን የብሉን ማለት እዩ። ኣነ ሓንቲ ፈልጥ እግሪ ዝሓጸበት ኣገልጋሊት ፈልጠ። ድሕሪኡ ግን የላን። ድሕሪኡ ግን ምጽራፍ። ድሕሪኡ ግን ታሹ። No, this is not the way። እቲ እግሪ ምሕጻብ ንኹሉ ግዜ እዩ። ክሳዕ የሱስ ድመጽእ እዩ። ትሕትና ስጋዕ የሱስ ድመጽእ እዩ። መንነትካ እዩ ክኸውን ዘለዎ። መርኣያ ሂበኩም ኣለኹ። እዚ ግበሩ፣ በዚ ኺዱ። ስለዚ ካብ የሱስ እንታይ ንምሃር? ትሕትና ንምሃር ኢና ማለት እዩ። ስለዚ ኣብ ጥቕሲ 16 ኸ እንታይ ኢሎ? ባርያ ካብ ጎይትኡ ኣይበልጽን። ስለዚ ባርያ ኮይኑ ይመጽእ የሱስ። ስለዚ ካብ ጎይትኡ ኣይበልጽን እዩ ኢሉ ማዕርነት እዩ ምሂርዎም። ሓደ ኣብ ልዕሊ እቲ ሓደ ክስልጥን ኣይኮነን። ሓደ ነቲ ሓደ ክውፅእ ኣይኮነን። እንታይ ደኣ? ማዕርነት ምሂርዎም። ነቶም ዘይኣምኑ ከዓኒ ብትሕትና ጌርካስ መርኣያ ክትከውን። ክሳዕ መዓስ? ክሳዕ የሱስ ዝመጽእ ማለት እዩ። ሃሌሉያ። ሃሌሉያ። እዚ ብዚኣ ክንውድእ ኢና። እግዚኣብሔር ይመስገን። ጽሊ ኢና። ሃሌሉያ። እግዚኣብሔር ኣምላኽ፣ ሃሌሉያ። ሃሌሉያ። ጎይታ ክረድኣና እስከ። ሃሌሉያ። ጎይታ ጸግኡ ከብዝሓልና። ሃሌሉያ። ጎይታ ብጸግኡ እንታይ ክገብረና? ሃሌሉያ። ሃሌሉያ። ክኽልለና። ሃሌሉያ። ጎይታ ብመንፈሱ እንታይ ክገብረና? ክመርሓና። እቲ ቁኑዕ ዝበለ ክመርሓና። ሃሌሉያ። እቲ ክቡር መንፈሱ፣ ሃሌሉያ። እቲ ኣብዚ ምድሪ ኮይኑ ዘገልግል ዘሎ መንፈስ ቅዱስ፣ ሃሌሉያ። እግዚኣብሔር መንፈስ ቅዱስ፣ ሃሌሉያ። ክምህረና እሱ ኩሉ ግዜ ብኡ ክንኣቱ ክንወፅእ እንታይ ክንገብር ከም ዘለና፣ ከመይ ጌርና ከነኽብሮ ከም ዘለና፣ ፍቓዱ እናሓተትና ንኽንከይድ ፍቓዱ ዘበለ ክንገብር ክረድኣና። ሃሌሉያ። ጎይታ ትኽእል ኢኻ ንበሎ እስኪ። ሃሌሉያ፣ ሃሌሉያ፣ ሃሌሉያ። ትኽእል ኢኻ ጎይታ ንዓይ ክትቅይረኒ። ትኽእል ኢኻ ጎይታ። ሃሌሉያ። እዚ ጸጋ እዚ ኣብ ልዕለይ ክፈስስ ጎይታ፣ እዚ ናይ ትሕትና መንፈስካ እግዚኣብሔር ኣብ ውሽጠይ ክዓቢ ንስኹም ጸልዩ። ሃሌሉያ። ይኽእል እግዚኣብሔር፣ ይኽእል እዩ። ጸጋ ይህብ እዩ እግዚኣብሔር። ጸጋ ኣብ ልዕሊ ጸጋ ይህብ እዩ እግዚኣብሔር። ንዝደልይዎ ንዝጸምእዎ ይህብ እዩ። ብሓቂ ንዝጸምእዎ ይህብ እዩ ጎይታ። ሰይ ሃሌሉያ፣ ሃሌሉያ፣ ሃሌሉያ። ጎይታ ደግፈና፣ ሓግዘና ጎይታ። ሃሌሉያ። ኣብዚ ከቢድ ዘመን እግዚኣብሔር ትሕትናና ንልለ ክትገብረና ጎይታ ንጽሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ካብ ፍርዲ ክትሕልወና እግዚኣብሔር፣ ከናፍርና ክትሕሉ እግዚኣብሔር። ሃሌሉያ። ክንፍለየልካ ንዓኻ ጎይታ። ሃሌሉያ። ብቕንዕና ክንመላለስ ጎይታ ትረድኣና ጎይታ። ሃሌሉያ። ክንፈሪ እግዚኣብሔር፣ ካባኻ ክንፈሪ ጎይታ። ሃሌሉያ። ኣባኻ ጠቢቕና ካባኻ ክንመሃር ጎይታ። ኢየሱስ፣ ጸጋኻ ኣብዝሓልና፣ መንፈስካ ኣብዝሓልና። ሰይ ኣሜን፣ ኣሜን። ሃሌሉያ። ጂሰስ ኔም ጸለና። ኣሜን። ተባረኹ። ተባሪክኩም ድማ ንበረኸት ኩኑ።